አመህዘቢሁ ቆስሉ ተአምረ ገብረ ለአርዌ ምድር በምስሉ እምዝኒ ያቢ ሐለ ተአምር ኪድንግሰ ኩሉ በዘተክለ ለዋህድኪ መስቀሉ ሰራዊተ ደዌ ወሞት ቀሪበ ይክሉ ፍሬወትኪ ማርያም ቀዳሜ ኩሉ ታውቆ ወአፍቅሮትኪ ካይበ መሰረተ ጥበባት ታምረኪ ሲብብ ቃለ መዝሙሩ መሰንቆ በውስተ ታምረኪ እግዝእትየ ለዘአብአ ናፍቆ አብቱ መዊዘ ወሲሆን ምንተ ረከቡ ካህናተ ሀሊባ ዋላ መንክራተ አምላክ ዘርዩ እስከ ኪኖን እስከ ገርገላ ማርያም ረግበ ገሊላ እንዘ የታመኑ ለተአምርኪ ኃይላ ያፈልሱ ደብረ ወይመኑ ሰቅላ ፍሱ ህሰ ለፍቅርኪ ዘይጸምሮ በቅድመ ስልኪ እግዝእትየ ስዶ ተስፋው ይረክብ ወይትየጸም መፍቅዶ እቀብኒ በተአምርኪ ወአድኅነኒ እምማቴ ከመ አድኃነ ወልድኪ ለናስ ወልደ መዋዕለ ረፍአንቲ ማርያም ጴንጠቆስቴ እምኃይለ ድካም ያጸን መዋቴ እብሰ ስብሐትኪ ወፍቅርኪ ስትየ ማርያም ለጸማድኪ አሳብ ህብስተ አእምሮ ሰናየ ወወይን እመኒ ፈርፈረ ኃጢአትየ እምተዘከሪ እግዝእትየ ርኅራኄኪ ከማዘኪ ዮማየ ለጽሙከ ኦ ፍጡነ ረድኤት ለጽኑ ወለደጉም ወነፍሰ ኩሉ ቃው ከመ እግዝእትከ ቡርክት ማርያም እስመ ሩኃ ልብ አንተ በቀል ወቂም ፍጡነ በሰማይ በላይሉ በምድር በታሕተ እምኅለከ ጊዮርጊስ በስምከ ቴዎብስታ ሞገሰ ዝምታ በኒ ከመ ስምከ ምንታ ፍጡነ ረድኤት እምርፀተ ነፋስ ወአውሎ ለዘይፄዋዐከ በተወኩሎ ጊዮርጊስ ቅረብ ለምህረት ወለተሳይሎ ከወረድረ ጸሎትነ ወጸራርየ ኩሉ እስመ ልበ አምላክ ሩሩ በኀቤከ ሀሎ ሰላም ገብርኤል በሰላመ ገብርኤል መልአኮ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እምእግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ
ናስተበቅ ለንግሥተ ኩልነ ማርያም እመነ ወእሞ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወናዝዝ ናስበቆ ንወድስ በተአምሪ ሀብዛ ለመጽባት ንጉሥ እለትነብሩ ተንሥኡ ወለታረምሙ አውሶ ማርያምሃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መዓተ አብ ወእመ በግዑ ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወብሩክ ኩሉ ዓለም ንኦንስግድ ወንግነይ ላቲ ንኦንትፈሳ ወንታሰይ ባትስ መማ አምላኬት ድንግልናቲ አክሌቲ ዛቴ ትንቢቶም ለነቢያት መገስኮቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ለእግዚእነ ወዳነ ኢየሱስ ክርስቶስ ያሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ እግዚእ
ክርስቶስ ሳሊለነ ማርያም ወልድኪ ሳይሎ ይግብለ ሳሊለነ ማርያም ለነሳዱ ዝባር እደዊሁ ለወልድኪ ንፋ በገንዱ ኩሎ መዓልተ ወኩሎ ሌሊተ ብዙኃት ዘገበርነ በእንተ ማርያም እምከ ስረይማ እግዚኦ አውርድ ምሕረትከ በላዕሌነ እግዚኦ አቁርር መዓተከ እምኔነ እግዚኦ እከቦሙ ለኵሎሙ ሕዝበ ክርስቲያን እግዚኦ አርኅ ነፍሳተ አግብሪት ወአእማቲከ ኩሎሙ ክርስቶሳውያን እግዚኦ አርኅ ነፍሰ አቡነ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለአገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና
كبخا محرد دلينا مسينا لنا كم تم زمحر كيم محرنا كم تم يقرز بالكلم مقرب لنا كم تم حتياتهم دمسيس كام ودعتهم تسبق كلمنا أنا دم ودعتنا تسبق لنا بتعنا بهوات حليخا نبيت كاس لزاق خب كنا دم أنا مسكنك مكابنا دم أنا أخان خبرين أنا دم ودعتنا متسبق قبر لنا بيد ملاك تحلونا كودينا قد سرنجل مريم بركات رديت كفلنا الصوم زدم أنا هوريات كم تقبل كلهم تقبل لنا نفسها أقبرتي قائماتك ولد يوحنس يمان برهان ولد مريم ولد رفائيل تودروس قبر سلاسي بركت مريم ولد تسنبت سجوا النفس كلهم سماعات إرترانا نفس عرفتها بلنا بحزن زلوا كلهم لما تسألنا على نفس سماعات تنبر ربنا سمكاي قدس مجلس خاتم فاد كان تعب سماعكم دمام تريخ هذا تنجرنا لما حبنا نحن نزودلنا بدلهم كم زحدقنا لهم بدلنا نعسنا دقلنا كفو أدحنا نام برفتنا يتتونا من قسين حيلين كبرين نزل على نات كاين مأمين وجت يا مريم بناي قدس جبريل ملا سلام تا سلام لك الله حلنا خير دنقلي خير بسقاخون دنقلي خير أدى جابير توات قيد سلام لك نسوا ونسوا رفرس خمرهم تسكى جابير مساقي جسب الكاتيات نخسر يلنا نفت ودغيس كرسوس من تانا محرت لمن لنا تسهل كيوم مدرك تسهل كيوم مدرك كما يمرنا ويسعدنا يستريد بالعلينا سر علينا سنبت دربت زيانا وميت معتك مننا عرين زيوساي لك سالبان يعني كما يمرنا ويزعلنا يستريد بالعلين سر علينا እግዝእትነ ማርያም መገሰ መስቀሉ ወሀብተ ረድኤቱ ወትረይ ሀሉ ምስለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮ ምግጅ ነው አምላክ ነው እንዳንደ ኢየሱስ ክርስቶስ ስም ድረት ትንሣኤ እሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ይሃልም ስለ ኩልነ ሕዝበ ክርስቲያኑ ስለ ነፍሳት አግብርቲከ ሃይማኖቲከ ለዓለመ ዓለም ቅዱስ ዘተወልደ ማርያም ቅድስት እንገትዛለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘን ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ትዛለን ቅዱስ እግዚአብሔር ቅዱስ ኃያል ቅዱስ ያዘን ዘትንሣ ሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡዕ ዳግም ይመጽእ በሰማያት ይኰንነ ሕያዋነ ሙታን ትዛለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ነይኩን ቅዱስ ስሉስ እግዚአብሔር ሕያው ትዛለን እግዚኦ ለእግዚአብሔር ርቱዕ ይደሉ ጎይታን አኻ ኩሉን ዝበጠርጋን ዘይትረአምላ በኩሉን ትናና ንምልኸካ ኣለና ኦ ንኽልጦ ብሓያ ዝኾንካ ጎይታና ንጎ ምስጋና ንውፍያልካ ኣለና
بعلو زمرات نفسه طاريا زون كامنا كنم طار أنم كاب أمل تولد كان مسكنا كلنا قدسان وزعربنا بعض غاليها نسخاب زي قار مسجانا بعرو صلايت ملاخت انت مسجان لها بيزيت بتركا باز بتركا نسون قدسن زيت مرمريها نعم مسجانا خاص ورت ممرجر كنا مرمريها زيت أفرانس فانا نعم مسجانا كبرن قدسنا نقرب لنا وقويتان احنا بارت كانت مسجانا نوفر لنا هزبغانا عغاية مسكن اللو ممر قدسان مسرد عالم من زخون كان صلن صان تقبل ولدوها ناغن مسكنا لنا قدام بخرنا كان زمن سواعكا نعنا نقول زخونات كاسا غازاب كان نسخا انو برزبلو نصاب بوصاصيم كنكنين زي بالا شاب زلو نتهم بفصل بزام نخاطب ملاك مسكونو زفتم عالم كي تفترن زبر زي تفعلوا نبرانيها نتابانا زنبر مسجد المطارق فقد بخبر خلنا كما امثل ما تنبرانا وسخنا كما تادين كاي وتاب كان كبارنت حراو صحنا مسكل كان بتاب سميات الله أبو عرب كان بونجل مرح كان بنبيات النازس كان وأملاخ بعلى غاية زقرب كان سلدو قويتان إحنا بورت كان نأخان أملاخنا كنود دسم زي مقرات كل ساعة كان مسكن برهنا بنا حزبونا أخاي ودس اللو نسالسا ጊዜ ከአፍና ነቀርባለና ኩሉ ፍጥረት ድማ በምርዓድ መንፈስ ፍርሃትን የመስገነ ካለው ወቆል ነፍስ ረሆ ኩሎም ነፍሳት ጻድቃን ባኻጸን ያምነብሩ መናፍስም ጾም ወሐስማ ወላት ከባና ዘዳኻ ካብ ጥፋት ወደ ሕይወት ዝኾን ካናን ስኻኻ ናብትና ዘላለም ተስፋ ምድሓን ዘለዎ ፀገም የጎይ ዝኾን ካናን ስኻኻ ነቶም ባሕሪ ጭነቁት ተድሕ ነቶም ምድረ በዳ ዘለዉ ካብ ፀጋኻ ተሐዊ ነቶም ኣብ ፅርማ ሰለዉ ከምሳቶም ትነብር ካብ ማሰር ትመስፈታኻና ንመሳኺንን ዝበኺን ዝናዘሙ ነቶም ጻማው ድማ ብመስቀል ዝብጀዎም نتوما وتوكلنا كل ما عاد كوانا زمل السنزرق النسخاخة وقويتا نبياتنا ورياتنا بعون زمسكونا خانا أخان ودسنا مسكنا كالا لنا أما هذا روايات من تخانا أربعة خامينا فقر كانا قبرنا بتزاد كاكا من ملالس قبرنا وقويتا نقولنا عشتنا عبيتنا ما محادر النهز من نقاسا مقاسيا بمرات كحلو وقويتا أملاقنا بروح من كسنات كايمو كلمة على مسكانا أبن ولد منفذ كل سنة قبا لو من كل ساعة نولد ولدان نزل عالم عالم يا هالك العالم عالم صقا زقزياب هير يهالو مثل كلك مثل منفسك لا أملاك هلنا لبك
አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓለፈ ሓጎስ ዝህብ ካብ መዓንቀብ ጻልማ ዘውፃኻና ዘይርከብ ብርሃን ቃ ፀጋኻና ነቶም ባኻ ንኣምን ካብ ማእሰርቲ ፈትሒ ካብ እምነት ከልልከልና ኩሉ ሰዕ ካብ በረቱ ዘይረኸብ ምስኣቶም ዝነብር ነታ ብምፍራን ብምርዓድን ትልመና ነፍሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልና ከዓ ዝምርምር ከይለመና እዮ ዘልየና ፈሪጡ ቀሪበና ብዘይምጥርፃር ክንፅኡ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓድሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታ ንልምነካ ኣለና ስምዓና ንኣኻ ነመስግን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀንብ ብእምነት ዘይቋርፅ ቃል ሃበና ወጎይታ ንሕና በረትካ ነመስግነካ ኣሎና ኢየሱስ ክርስቶስ ለማናና ስማዕና ንዓባሳትካ ንስብራት ምርኩስ ንዕቡራት ብርሃን ንሓንካሳት እግሪ ንለምፃማት መንፅይ ብሕማም ተታሕዙ መሕወይ ንፀማማት ፈውስኾንካ እዮም መዘለፎ ንፀልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት ይኹሉ ሳዕብልሉ ቅዱሳኑ ዘብሪ ፀሓዩ ብምድፍ ወታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክ ዝፈጠርካ ብኩሉ ጌፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ተላኸ ዝህላውየ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ወዲ እግዚአብሔር ምስናይ ዘላለም ወጎይታ ነዚ ቅዱስ ምስጋና ንሳልሳ ጊዜ ካባኻ ነቕርበና ባኻ ነቕርባለና ዘይልወጥናትካ እምነት ሃብካና ብኡኻ ማሰረት መትክን ስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኹንካ ድማ ዓረግካና ኣጎይታ ነቶም ዝልመርካ ስማዕ እዮም ኣጎይታ እዞም እንልምነካው ናይ ንከሰት ኣብ ግዜ ክስስ ኣብ ልዕሊ ፀላ ኢና ድዓወት ይሃልወና ካብ ምጥላት ፀላእ ክንሕሎ ዘይቋርፅ ጸሎት ሃበና ዘለኣልና ክስማዕ ንመበለታት ፀናን ዘኽታማትካ ተቐበል ብሓጢኣት ንርኾ ስብረትካ ንፅህና ዓይሻ ኣለብኑ ጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኣጎይታናን ኣምላኽናን ብሩኽ መንግስትናትካ እሞ ንኹልና ፀግዑ ኽነና እስመ ለከ እግዚኦ አምላክነ መንግስት ብሩክ አሜን ጸጋሁ ለእግዚአብሔር ያሃሉ ምስለከሙ ምስለ መንፈስከ አእኩትዎ ለአምላክነ ይደሉ መልሃን ነፍስናን ዝኾንካን
ዘይትልወጥና ኻና መሰረተ ባትን ዓቀብ ኣልባብና ዕልብናና ዘብራኸልና ጸልማት ሕልናና ርሒቃብናትካ ይምሮ ዝኸለልካና ንስኻኻ ነትን ጥፋቶ ፈናይ ሰብ መስቀሎ ድኻድሓንካዮ ብዘይጠፍቅ ሓደስካዮ ብትእዛዝካ ድማ ዝተታጠፈ ነጥጠፍረለኻ ብመተወድኻ እንተበጃኻዮ ወጎይታ ምእንቲ ዘንሕና ባረትካ ነመስግነካ ኣሎና ንስብሃከ ሊቃነ መላእክቲ ብዘይቋረም ዝጋነ ማሌት ኩሉ ሰዓት ዘመስግኑኻ ኢኻ ወጎይታ ዝኣጋእስብ ኣብ ኮቴትን ማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልኡ ዝኾነ እወ ተባህሪ ሰብ ንምድሓ ምስጋድ ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውድሰከ معمق لبنا نسالسا غزي وداسي نقربل كالنا نفس تحتا زرن چن منفشل زي بلن تم تصد قبل من زرد امن نتوم ابرغرك حتياتو هاي تمسقي مدحنت ميازحلن فعز بكللم عركم من صاركان زمسكرلم نصحان محضري ام بصدق نزصوع وسمعين مبلت كدان زغتا مازالي نتا مرام زغانا امنتن كو منفسنا بصغان حلم كتكون تقلبه تكريستيان كون مرازب وغيتا كعرفنا كل ساعه خنا ودسنا بو امثال منغسخا بلباتنا نفلت علينا بأخم فقرود خان قويتنا يسم بمسكانا صنعتن زلكان زل عالم عالم زبتو لك العالم آمين صلوات الآب لزان كهن أم كبرنا دلوم صلوات لولف وسن أم صنعهما دلوم صلوات لمنفس قدوس لزهوت سن أم أريم دلوم لمنفس قدوس آمين يبلو ملائكة السماء بجدان قالوا سلسبا قالوا بأمان يلسمو بماريام ولادتي لمننا محر أملاك محرنا يقربها على أملاك يقرب لنا صومنا صلوتنا مهللانا خلو تقبل لنا تقبل كرما مع زورر محر زورر قبر لنا ذهب كان عدما نصوم نصلوت نسحان نسحان قربان نسنا مقباركم بقى على الصحة جزنا بإلم الأخت حلونا نفسات أكبرتك وأيماتك ولد يوحنس يمان برهان ولد مريم ولد رفالتي ودروس قبر سلاسي بركت مريم ولد تسنمت تجوي النفس كلهم سمعتها إرترانا نفس عرفتها بلنا بحزن زلوا كلهم أصنعنا علنا أب سمايات تنبر أبونا سمك يقدس من قصات همسا فقدك خمتا بسماي كم دمام من ريخون نايلة انجيرانا لو ما هبنا نحنا نزبدلنا بدلون كم زحدقنا لهم بدلنا لسانا دقلنا كاو كل خفاد احنا ننبر نفتنا يتتونا من قستن حايلن كبرن نزل عالم ناتكاي موامن وغزتي مريم ناي قدوس جبريل ملاك سلامتا سلام لك لهم بحلنا خي دنقلي خي بسقاخ وندنقلي خي عدى اكزابير قويتا سراوي سلام لك لهم سخيخا بنستبرختي خي فرخر سغون برخي اوم لفسقا اكزابير مساخي او فسد دسي بلكي حتياتنا خاد قلنا نفكر ودخي ኢየሱስ ክርስቶስ እንታና ምሕረት ለምንልና አሜን። እግዚኦ እግዚኦ
ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ወይዘርለነ ተባረደዌ ለይኩን ለይኩን ብርሃኑ ብርሃኑ ለእግዚአብሔር ለእግዚአብሔር አምላክነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ካቦ ኩነኔ ከሃቦ ንጉሥ ለንጉሥ ኩነኔ ካቦ ለንጉሥ ወይምላእ ስብሐቲሁ
ኩሎ ምድረ ለይኩን ኮንን በጽድቅ ኮን በጽድቅ ነዳያነ ሕዝበከ ሕዝበከ ዋድኅኖሙ ለደቂቀ ምስኪናኒከ ለደቂቀ ምስኪናነ ወመንፈስ ቅዱስ ለዓለም ወለዓለመ በጽድቅ ነዳያነ ሕዝበከ ዋድኅኖሙ ለደቂቀ ምስኪናኒከ ግነዩ ለእግዚአብሔር እስመ ኄር እስመ ዓለም ለእግዚአብሔር እስመ ሃሌሉያ ዘይሁብ ሲሳየ ዘይሁብ ሲሳየ ለኩሉ ለሥጋ ዘሥጋ ለዓለም ምሕረቱ እስመ ለዓለም ምሕረቱ
ግነዩ አምላከ ሰማይ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ሃሌሉያ ሲሳየ ለኩሎ ዘሥጋ እስመ ለምሕረቱ ገነዩ ለአምላከ ሰማይ እምበሓድሽ ኩሉን ዝሕ እግዚኣብሔር ኣበ ጐይታናን መድሓናን ኢየሱስ ክርስቶስ ልመና ኣለና ንውሓልተይ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡ ከዓ ብሓይሊ መላእክቲ ክሓፅርን ዘለ ኩሉ ግብረ በረከት ስልጣን በቱ እግዚአብሔር ሰማያት ትነብር አቦና ካይ ቀደስ ተስፋ ትምጻ ዋድካ ከምታ ኣብ ሰማይ ከምኡ ድማ ምድሪ ዕለት እንጀራና ለማሃበልና ናን ዝበደሉና በደሎም ከም ዝሓደግናሎም በደልናና ውሳና እንደገልና ዋድሕነና እምበር ኣብ ፈተና ይተእትወና መንግስትን ኃይልን ንዘለዓለም ናትካይማ ኦጅቴ ማርያም በነ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ከድንግልኺ ስጋኹ ንግልኺ ኣደ እግዚአብሔር ጽባዖት ጐይታ ሰራዊት ሰላም ለክለኹን ስሕካ ንስብርኽቲ ፍረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሕርየልና ናብ ፍቅር ወድኺ ኢየሱስ ክርስቶስ ምሕንታና ምሕረት ለምንልና ኣሜን ኦ ንኹሉ ትሕዝ ጐይታ ንውሓት ለይ ዝሓለኻና ንስኻ ኢኻ እሞ ንመዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኹሉ ትሕዝ ጐይታ ርሩሕ መርሃ መልኣክካ ስለደልና ከም ዕዮ ፍቕርኻ ቅርበለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ጸጋኻ ውፅን ፍለይ ናይ ትግበር ምእንቲ እቲ ኣብ ልዕልና ሰማይ ዓብይ ስምካ ኢልካ ቅርበለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ሃበና ምስኡንስ መንፈስ ቅዱስን ይእዜኒ ዘልፈኒ ወለዓለመ ዓለም አሜን ለከ ይደሉ እግዚኦ ለከ ይደሉ እግዚኦ ስብሐት ስብሐት በጽዮን
አርውዮ ለትለሚሃ ወአስምሮ ለማይረራ ወአስምሮ ለማይረራ ወበነጠብጣብ ወበነጠብጣብ ተበቁል ተፈሲ ተበቁል ተፈሲሃ ወመንፈስ ለዓለም ወለዓለም ወአስምሮ ለማይረራ ወበነጠብጣብ ተበቁል ተፈሲሃ ስምካ ዘይመውትያው ዘይድቅስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስገኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻያን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ አንተ ኣሃዚ ዓለም እግዚአብሔር ስምካ ይቅደስ መንግሥትከ ትምጻእ ፈቃድከ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንበደሉና በደሎም ከም ዝዓደግናሎም በደልና ናብፃና እንደገና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መና ሰላምታ ሰላም ለክ ኣለኹ ሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ትበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ዓጐስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓድር ቤተ መቕደስካ ኸባኻ ስርየትን ህይወትን ኩሉ ምንጻም እዮም ዝመፁ ሰብኡትና ንትማረትካ ጸሎቶም ትቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስዖም ትቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ እዎ ጐይትና ኣምላኽና እንትርን በዳይ ትረአን ኢኻ ኦ መሓሪ ጠምተና ተመለሰና ኸ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ይእዝየኒ ዘልፈኒ
ወለዓለመ ዓለም አሜን። ደምፀ እገሪሁ ለዝናም ሶበ ይዘንም ዝናም ይጸግቡ ርሁባን ደምፀ እገሪሁ ለዝናም ሶበ ይዘንም ዝናም ይትፌስሑ ነዳያን ደምፀ እገሪሁ ለዝናም ሶበ ይዘን ወሰራ ሰንበተ ለሰብእ ዕረፍተ ደምፀ እገሪሁ ለዝናም ደምፀ እገሪሁ ደምፀ እገሪሁ ለዝናም ሶበ ይዘንም ዝናም ይጸግቡ ርሁባን ደምፀ እገሪሁ ለዝናም ዝናም ይትፌስሑ ነዳያን ደምፀ እገሪሁ ለዝናም ወሰራ ሰንበተ ለሰብእ ዕረፍተ ደምፀ እገሪሁ ለዝናም ደምፀ እገሪሁ ለዝናም ሃሌ ሃሌሉያ ሃሌ ሃሌሉያ ደምፀ እገሪሁ ደምፀ እገሪሁ ለዝናም ለዝናም
ለ
ሬሁ
ዜናም ድምፀ እገሪኦ ለዝና
ድምፀ እገሪዎ ለዝናም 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 ሃሌሉያ ድምፀ እገሪዎ ለዝናም ሶበ ይዘንብ ዝናም ይጸግቦ ርሁባን ድምፀ እገሪዎ ለዝናም ሶበ ይዘንብ ዝናም ይትቤዝዎ ነዳያን ድምፀ እገሪዎ ለዝናም ወዘራ ሰንበተ ለሰብእ ዕረፍተ
ድምፀ ገሪው ለዝናም ድምፀ ገሪው ለዝናም ሃሌ ሃሌሉያ ሃሌ ሃሌሉያ ድምፀ ገሪው ለዝናም ድምፀ ገሪው ለዝናም ሶበ ይዘንብ ዝናም ይጸግቦ ርሆባን ሶበ ይዘንብ ዝናም ይጸግቦ ርሆባን ድምፀ ገሪው ለዝማን ሶበ ይዘንብ ዝናም ይትቤዝዎ ነዳያን ሶበ ይዘንብ ዝናም ይትቤዝዎ ነዳያን ድምፀ ገሪው ለዝናም ወዘራ ሰንበተ ለሰብእ ዕረፍተ ወሰራ ሰንበተ ለሰብእ ዕረፍተ ድምፀ ገሪው ለዝናም ድምፀ ገሪው
ለዝናም ሃሌ ሃሌሉያ ድምፀ እገሪሁ ለዝናም ሶብ ይዘንብ ዝናም ይጸግቡ ርሆባን ደምፀ እገሪሁ ለዝናም ሶበ ይዘንብ ዝናም ይትፌስሑ ነዳያነ ደምፀ እገሪሁ ለዝናም ወሰርዓ ሰንበተ ለሰብእ ዕረፍተ ድምፀ እገሪሁ ለዝናም ድምፀ እገሪሁ ለዝናም ተሳልገ እግዚኦ ምድረከ ሃሌሉያ ሙሴ ወአሮን ይሴብሑከ ከመ ታውርድ ዝናመ በቃለ ትእዛዝከ ሰላም ቃልከ ወጽድቅ
ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማይሌክሙ መዝሙርና መዝሙር መላእክት ተቀበልካ ተቀበለልና አሜን ጸሎትና ዕጣንና ኩሉ ድማ ኣብ ቅድሜኻ ዕርጉን ቅቡልን ግበረልና አሜን ጾምና ባሪካ ቀዲስካ እስኻ ትሪኦ እስኻ ትቕበሎ ጾም ግበረልና አሜን ብኢድ መላእኽትኻ ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲ ኳይማቲከ ወልደ ዮሃንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ስላሴ ብርክት ማርያም ወለተ ሰንበት ጽጌ ወይን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና በደሎም ከም ዝሓደግና ለሎም ከም ዝሓደግና በደልና ካብ ፋድሕነና መንግስትን ኃይልን ክብርን ዘላለሙ ቅዱስ ገብርኤል መልአክ ሰላምታ እቴ ማርያም ናይ ቅዱስ ገብርኤል መልአክ ሰላም ኣደ እግዚአብሔር ተህሊና ከይድንግል ምስላሁን ድንግል አደ እግዚአብሔር ሰላም እግዚአብሔር ለካበን ስሮች ኃጢአትና ክሰርየልና ኢየሱስ ክርስቶስ ኃጢአትና ኢየሱስ ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግሮኩም ያዌ ፍቅራ ወንድ ቤተ ክርስቲያን እግዚአብሔር ይባርኩም ያብራን ታልባ ቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ምድራውያን ፈጽመው ውዳሴሃ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመ ተአምሪት ተንበቦ ስመዘመዘ ልቦና ስሙ አይዘንኩም አንብረ በልብኩም እባያወ ክብራ ውዳሴሃ ለእግዝእትነ ማርያም ዘውራጅ ማርያም ማርያም ይህል መርለም ክሰ ሰማያት እግዝእትነ ማርያም ነበረቅ ማለም በልና አምላክ በእንተ እግዝእትነ ማርያም ተፈጥሮ አዳም ወሔዋን በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ይወቴ ብላ አዳም ለብስያ መረቆመት ተመት ወጽ እግዝእትነ እምሃቅ ሔዋን ከርዘ ብእሲቱ ሚክርታ ዘይጸውሮ ለእግዝእትነ ማርያም ሰበ ተጽፎ ኩሉ አይ እዝነ ሰሚያቶ ወአይ ልብ ዘግራግ ምረቶ አልና ዘክላ ተዋብጾቶ ዋይሱን ይስተነከረኩ መጠነ ተክለነ እግዝእትነ ማርያም ተነግረት ማዳም እስከ አብርሃም ወም አብርሃም እስከ ሙሴ ወእምስከት ከራውስ ወልደ እሴ በብዛን ተልአ ስርዓት ወልደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አቡሃም ቤተ አረን ካህን መንገለ እማስም አቡሃ እያጨም ወስመ ወላዲታና ለመኑ ተቦቶ ደንግል ሙሉደ ሰምለም ናክቴ ክሉን ጋሌልና እስመ አበሶቶ ተወር ምድረ መዋዘ ቀዳሚ መኑ ከመግዝእትነ ማርያም ዘኮነ ምዕራፍ አወ መኑ ከመግዝእትነ ማርያም ዘኮነ ማይደር ወልድ ወመኑ ከመግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካ ለነቤል ለሰር መላጢያት አልቦ ዘጾረ እሳቱ አልቦ ዘይገብረ ኃጢአተ ዘን መልእክትነ ማርያም ባቲታ እግዝእትነ ማርያም ትነጽእ መላእክ እግዝእትነ ማርያም ተአብም ኩለን ህልንሃ ለእግዝእትነ ማርያም ለሃ አምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ ማርያም ቆጸወተ ለአምላክ በንጽህናሃ እግዝእትነ ማርያም ኮኖተ ለአምላክ ባይዘፍሳ እግዝእትነ ማርያም ወለዶተ ለአምላክ በድንግልናሃ እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት
አክብርዋ ውልደ ቤተ ክርስቲያን ስመይት ቤዳኩም ለሃጠነ ውሃዊ ተጸጋይት ለዘይት ላቃሰና ምልክት ተአመንዋ በክልብኩም እንዘ ይትናፍቁ ስመይት መላእክትኩም ቅድመ ሰላስ ጉድ ወይበሉ ኩለ መላእክተ ሰማይ ይሰግድለች ወድሰች ኦግዝቴ ማርያም በከመ ወደሰች አሁን ሳፈወርቅ በድሳን ተፈስክተ ማርያም ቅድስትን ግዘ ተሰገምነች እግዚአብሔር ቃል ወጻምነች ተፈስክተ ማርያም ዘወጻምነች ለአብሔር ዘበአማን ዘሐሰሰ ለበግግሩ ሰውረኮ ጸረዲ በመትከፍቱ ተፈስክተ ማርያም አንተ ለዛዋሪያን ተፈስክተ ማርያም ዘወለች ለአማኒ ዘአቀማይት ምናች እንበለምስና ምድረለቱ ሰላም ለችክተ ማርያም እንተ ወለች ንጉሰን ዘይትራወን ዘይጦለጣን ቀጽማይት ምናች ሰመች ማመተ በልደ ተመራይነ ቅዱስ ሰላም ለችክተ ማርያም ስመረከብች ሞገሰ እግዚአብሔር ምስለች ጸልይ ወሳለነ ምሕረታ ቁርወልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ወአሐቲ ዕለት አመስራው ስዑለ ወርኃ መጋቢት ዘውእቱ እሁድ ሰንበት እንዘ ትጸልይ ጸሎተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አሰርአያ ገብርኤል መልአክ በአብይ ግርማ ወዜናዋ ትፍሥሕተ ወሰበርየቶ ደንገጸት ወይቤላ ሰላም ለኪ ኦ ምልዕተ ጸጋ እግዚአብሔር ምስለኪ ወሰሚዓ ደንገጸትም ቃል ወፈርሃት ወጐየት ወበአት ውስተ ቤታ ወነበረት በከመ ልማዳ እንዘ ትፈትል ወርቀ ወመላት ወትሄል በልባ ወትቤ ምንትኑ ዝነገር ዘሪእኩ ወዝ ሰላም ዘሰማይኩ እንዘ ትሄል ከመዝ አሰርአያ ገብርኤል መልአክ ወዜናዋ ትፍሥሕተ ወይቤላ ኢትፍሬ ማርያም ስምረከች ሞገሰ በኀበ እግዚአብሔር ወናሁ ትጸንስ ወትወልድ ወልደ ወትሰምዮ ስሞ ኢየሱስ ወውእቱ አብይ ወያድኅኖሙ ለሕዝቡ እምኃጢአቶሙ ወትቤሎ ማርያም እፎኒ ከውነን ዝንቱ እንዘ ኢየአምር ብእሴ ወይቤላ መልአክ መንፈስ ቅዱስ ይመጽእ ላለች ወሃልዩ ጸለች እንዘ እስመ ዘይትወለድ እምኔኪ እመንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው ወናሁ ኤልሳቤጥኒ እንተ እምአዝ ማድች ጸንሰት በልህቃቲሃ ወርሳቲሃ እስመ አልቦ ነገር ዘይሳኖ ለእግዚአብሔር ወትቤሎ ማርያም ይኩነን በከመ ትቤለን ወሰሚዖ መልአክ ነገራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አሰፍሳ ወመልአት ኃይለ እምይእቲ ሰዓት ወሃደረ ቃለ እግዚአብሔር ሰማይ ጸና ወነበረት እግዝእትነ ማርያም እንዘ ትትፌሳ ወታሰይ ወመላእክቲና ዝዝዋ ጸሎታ ወበረከታ ያህሉ ምስለን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ ላዕለ ኩልነ ሃሌሉያ ዛምርተቺ ማርያም አድኅነነ በተአምርኪ አዛዚትነ ማኅዘን አዘውትነ ምርሳን በመዋዕልኪ ተጸውረ ሁሌ መዋዕል ሕፃን ኦ ማርያም ተሳለቁ በጣም በጊዜ ጸሎት ዕጣን ወበጊዜ ንጹሕ ቁርባን ደናግዞትነኒ ወላዲተ አምላክ ማርያም ለሰብሳ ወሩካቤ በይነዛ አቅረብኩ ለኪ ቃለይባቤ ፈትትሙ በረከታውጭ ማሆት ለነዳይ ብእሲ ወለዘረከቦ ምንዳቤ ህብስተ ከፈት ኢሳይያስ ይቤ ስብሐት ለኪ ማርያም በልቆ መላእክት ዛርያም ለኪ ማርያም በልቆ ጻድቃን ዘገዳም ለኪ ማርያም በልቆ ርደቱ ለዝናም ስብሐት ለኪ ንገሉ ለታምርኪ ወበታምርኪ ተፈሳ ኩሉ ዓለም ብምልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምተም ቅድሚ ሕጂና ወዲ ክዘማለድ ክሎም ንዓና ድማ ኣማልድልና ከምተም ዝለመን ክሎም ነምንልና ነብሳታ ጉርቲ ኳይማትከ ወልደ ዮሃንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ስላሴ ብሩክቲ ማርያም ወለተ ሰንበት ጽገወይ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና እንጸሞ ዘለና ጾም ድማ ስኻት ትሪኦ ስኻት ትቕበሎ ጾም ግበረልና ንኩሉ ህዋሳትና ካብ ሕማቕ ነገራት ጺምካ ናይ በረኸት ጾም ግበረልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሳና ካብ ኩሉ ክፉኣት ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ዘለዓለም ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላም ሕሊና ከድንግል ብስጋ ኸውን ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኻ ካብ ኣንስቲ ብርኽት
برخرسهم برخي أم لتسقى እግዚአብሔር ሳኺኦ ፍስት ደስ ይበልክ ኃጢአትና ኃድ ገልና ናፈቅር ወድህ ኢየሱስ ክርስቶስ ምንታና ምሕረት ለምነልና አሜን። በጸጋጂ እንብል ወፈል እሺ በጸጋከ نفينو أكوتيت بنت فكرم سبب باود بيلاطوس زموت مدر زمسرت وسرر سمايات كما قبر تتهت وتأقس كنوات مسكال وصفاته بانصار مسكال قويمو يوحنس بكيم زيب ويلي أما وتكرتو كمان دسات ويا كنون يبيه دوايا وجمر يا وهلكو كله عايزمتي كمسراكي وفيات صفوني ملتاتي صحاي سلمان وورهم دمام كونك وكفاكت ودكو فتونا كما يراح يركنو لزال بسومو برهانه امقبره قنفال مسنا لزمرهم مالتم بدمنا وشيس يوم منا باكلسينا سكد ودي وإسم بمكرك يفا وهنا أربعة مالت وأربعة ليلة لذا أورد لومو هبسه ينتسنايم فديوا اشتا تاني
ወስገብረ ላዕለ ዕብራዊ ሐሳረ ባህቱ ግብርናቶ ተዘከረ ዕብራዊ ርጎመ ዲበ ፈጣሪሆ ተአየረ ማህበራና አይሆን ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀሉ ደሞ ላዕሌነ ወላዕለ ውሉድነ ይቤሉ አንሰ ገሊላ ኩሎኒ አዋልድሃ ለጽዮን አስቆቀዋሆ ለመድህን ከመ ኦፈ መንጢጥ ዘይሴጽራ ገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትሕትከ ይታፈር ወይእሰሩ ኩሎሙ ጸላእትከ ስብሐት ለከ ሰጂደ ለአቡከ እይ ለመንፈስከ ወምህረተ ፈኑ ለሕዝብከ ለዓለመ አሜን። ጸሎታ ለማርያም ጸሎታ ለማርያም ወስለታ ለማርያም ጸሎታ ለማርያም ወስለታ መሐረነ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክ ውስተ ንዋየ ሰማይ ተወከፍ ጸሎተነ መሐረነ እግዚኦ ወተሳሃለነ መወዳእታ ኩልና አጸብቀልና ነብሳታ አግብርቲከ ወአእማቲከ ወልደ ዮሐንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ስላሴ ብርክት ማርያም ወለተ ሰንበት ጽገወይ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናንዐልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኹን የዕለት እንጀራና ለማሃበና ንሕና ንዝበደልና በደሉን ኩሉ ተሓደግና በደልና ንኣበሳና እንደገልና ክፋልሕነና እምበረ ፈተና ይተጥበና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊና ወድንተ ስጋኹን ድንግል ኢኻ ደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ረኹም ተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ
ኃጢአትና ሰሪየልና ነፍቶ ወደኸ ኢየሱስ ክርስቶስ እንታና ማረት ለምንልና አሜን ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢዩ ስብሐት ስብሐት ወውዳሴ ለአምላከ ነቢዩ ሙሴ ነፍሳት አግብርትከ ወአዕማድከ እግዚኦ ነፍሳት አግብርትከ ወአዕማድከ ኩሎሙ ክርስቶሳውያን ነፍሳት አግብርትከ ወአዕማድከ ወልደ ዮሐንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ሥላሴ ብርክት ማርያም ወለተ ሰንበት ጽጌ ወይ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ህፃናን ዓልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልና ኣበሳና ሓደገልና ካብ ኩሉ ክፉኣት ድሕነና እምበልና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢዩ ሙሴ ነፍሳት አግብርትከ ወአዕማድከ እግዚኦ አይርፍ ነፍሳት አግብርትከ ወአዕማድከ ነፍሳት አግብርትከ ወአዕማድከ ወልደ ዮሐንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ሥላሴ ብርክት ማርያም ወለተ ሰንበት ጽጌ ወይ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኣጻናን ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሓደገልና ካብ ኩሉ ክፉኣት ድሕነና እምበር ናብ ፈተና ይተእትወልና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ
بحلينا خي دنجلي خي مسقا خو دنجلي خي عدى እግዚአብሔር بيتا سراويت سلام لك اللخو سخي خابنشت برختي خي برخرسو ومبرخي ኦም لتسقى እግዚአብሔር بساخي او بسيد دس يبلكي ኃጢአትና ኻድገልና ናፈቀር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ሃሌሉያ አርየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ስብሐት ወውዳሴ ስብሐት ወውዳሴ ዘአርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን አይረፍ ነፍሳተ አግብርቲከ እግዚኦ አይረፍ ነፍሳተ አግብርቲከ ነፍሳተ አግብርቲከ ወአእማቲከ ወልደ ዮሐንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ሥላሴ ብሩክት ማርያም ወለተ ሰንበት ጽጌ ወይን ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትካ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማህበርና ናን ዝበደሉና በደሎም ከም ዝሓለፍና በደልና ንስና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝቴ ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕልና ኸይር ድንግል ብስጋ
አደ እግዚአብሔር ጸባዖት ጌታ ሰራዊት ሰላም ለክም እስኺ ካብ አንስተ ብርክቲ በከርጽኦም ብርክም ተጸጋ እግዚአብሔር ምሳኺ ኦ ፍስት ደስ በልኪ ኃጢአትና ሰሪየልና ነፍት ወድ ኢየሱስ ክርስቶስ ምንታና ምህረት ለምንልና አሜን ወካይበ ናሰበቁ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተለነሙ አግብርቲከ ዋይማእቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሥኦ ሥጋሆሙ በዘባቲ ሠርዓ ዕለተ በዘኢትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን በቱ እግዚአብሔር አምላክነ በእንተ እለኖሙ እግዚኦ ለነዛዛግርቲከ ዋይማቲከ ማራ እግዚኦ ለነዛዛግርቲከ ዋይማቲከ ማራ ወተሰአላ ለነዛዛግርቲከ ዋይማቲከ وكلت እግዚአብሔር አምላክና ምን ትዝመቱ ቦታትና ነዴታትና ነሐዋትና ነሐትናን ልምነካን ማለካን አለና ነብዘለም ለመወታና ምን ይዘላለም ሞት ነፍስም ዕረፍት ክትብ በታንትን ሰዓት መደብካ ያዕለት ካስጋም በህብረት ከተተንስ በትዘይ ሁሳ ተስፋ ድማ መንግስተ ሰማይ ከተውርሰም ልምነካለና በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ እግዚኦ ለነፍሳግርቲከ ዋይማቲከ ወተሰአል ለነፍሳግርቲከ ዋይማቲከ ነፍሰም ሓራገር ካብ ዘይምክልኽ ዓለም ዘይክፍኣትን ሃቦም ስጎም ከዓ በቲ ዝድለ እግዚኣብሔር ከዓ ተንስ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ ዋይማቲከ እግዚኦ
ግብርቲከ ዋይማቲከ ማራ እግዚኦ ነፍሰ አግብርቲከ ዋይማቲከ ማራ ወተሰሃላ ለነፍሰ አግብርቲከ ዋይማቲከ ልብሰብ ዘይተሓስበ ነቶም ዘፍቅረኻ ብዘደለኸየ መጠን ዘይተሓለለን እዝን ዘይሰምዖ ዓይኒ ዘይረኣዮ ንስኻ እግዚኣብሔር ሰናይ ዓስበ ክትብ ከለኻ መናህየ ወመናዝዘ ለሰብኦም መናህየ ወመናዝዝ ለሰብኦም ፈኑ ለሰብኦም መናህየ ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም መናህየ ወመናዝዘ ለሰብኦም ፈኑ ወይነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መገጸ መስቀል ወሀብተ ረድኤቱ ወትረ ያህሉ ምስሌው ምስለ ኩልክሙ ህዝበ ክርስቲያን ለዓለመ ዓለም እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ኪርያላይሶን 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 ኪርያላይሶን
Kyrialaison, Kyrialaison, Kyrialaison. Kyrialaison, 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 Kyrialaison. Exeo marana Christos. Exeo marana. ለመንግሥተ ሰማያት ስሉስ ቅዱስ ማረነ ስሉስ ቅዱስ ተመላኺ ኦ ድንግል ማርያም ደስ ይበልኪ ደስ ደስ ይበልኪ ደስ ደስ ይበልኪ እግዚአብሔር ምሳኺ አፍቁር ወድኺ ጸሊልና ለምንልናን ኃጢአትና ምእንቲ ክሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን። እግዚኦ ተሳለነ ሰላም ለኩል ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ኩሩይ ዝሓት ነቢያትን ጻድቃንን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ እንደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዕንትኹምን ዝሰምዓ ዘሎ ኣይዞምኩም ጻጽዮ ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወቀተለ ነገሥተ ጽኑዓነ ለሴዎን ንጉሠ አሞሬዎን ወለአግ ንጉሠ ባሳን ነገሥተ
ጽኑዓን ለጽዮን ንጉሠ አሞሬዎን ወላግ ንጉሠ ባሳን ወቀተለ ነገሥተ ጽኑዓን ለጽዮን ንጉሠ አሞሬዎን ወለአግ ንጉሠ ባሳን ነገሥተ ጽኑዓን ለጽዮን ንጉሠ አሞሬዎን ወላድ ንጉሠ ባሳን ወቀተለ ነገሥተ ጽኑዓን ለጽዮን ንጉሠ አሞሬዎን ወላግ ንጉሠ ባሳን ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ መድኃኒነ ኢየሱስ ክርስቶስ ማርቆስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና بحيلك دقفنا قبرنا حديك تعرقنا كم مهرت كم بر كم بدلنا هاي تغيدنا
ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ኣብ ክንዲ ሓደ 30 ሰናይ ፍረ ክንፈርየሉ መንፈስ ክንዓብየሉ ናብ ሰማይ ክንጥምተሉ ታዘዝናዮ ክንፍፅመሉ ስኻ ርድኣና ጾምና ባርኸልና ቀድሰልና ንሕዋርያት ከም ተቐበልካሎም ተቐበለልና ንኩሉ ህዋሳትና ካብ ሕማቕ ነገር ኣፂምካ ምድራዊ በረኸትን ሰማያዊ ህይወትን ንረኽበሉ ጾም ግበረልና ነፍሳታ ግብርቲ ጓይማቲከ ወልደ ዮሐንስ የማነ ብርሃን ወልደ ማርያም ወልደ ርፋኤል ቴዎድሮስ ገብረ ስላሴ ብሩክቲ ማርያም ወለተ ሰንበት ጽገወይ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩለማ ብሓዘን ዘለዉ ድማ ጻናንዓልና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሃሎማ ሃበና ናን ዝበደሉና በደሎን ከም ዘሕደግናሎም በደልና ብሳና ሕደገልና ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንክልኹ ህሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ሰላም ለካለ ስኺኻ በንስትናት ብኸርስኹም ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሓትገልና ናፍት ወድኺ ኢየሱስ ክርስቶስ ምንታና ምህረት ለምንልና አሜን ንኣ ወንጌለ መንግሥተ ወጽድቆ ዝኣወፈየኒ ኣወፈይኩከ ደሪባያሞ መኑን ተነሶን ኣውሎጅዮቹርዮስ ኦጐይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማርቆስ ምዕራፍ 4 ካብ ቁፅሪ 2 ክሳብ 9 ብውዙሕ ምስላታት ድማ መሃሮም በትምህርኡ ኸዓ በሎም ስምዑ እንሆ ዘረአይ ክዘርእ ወፈረ ኮነኻ ክዘርእ ከሎ ገለብ ጥቓ መገዲ ወደቐ ዓዋፍ መፅአን ድማ በልዖ ገሊእኻ ብዙሕ ሓመድ ኣብ ዘይብሉ ከውሒ ወደቐ ዓሚቕ ሓመድ ዘይብሉ ስለ ዝኾነ ድማ ቀልጢፉ በቆለ ፀሓይ ምስ በረቐት ግና ሓጎገ ሱር ስለ ዘይብሉ ነቐፀ ገሊእኻ ኣብ እሾኽ ወደቐ እቲ እሾኽ ከዓ ዓብዩ ሓነቆ ፍረ እውን ኣይፈረየን ገሊኡ ድማ ኣብ ጽቡቕ ምድሪ ወደቐ ዝበቁልን ዝዓብን ፍረ ከዓ ሃበ ገሊኡ 30 ገሊኡ 60 ገሊኡ ከዓ 100 ፈረየ ንምስማዕ እዝኒ ዘላቶ ይስማዕ በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
أبز عربلون زعرقلون جزية كبيت كريستيان كي وسأخا محرت من تختركب سريت حاتيات لمن نتم أنت غاد سلن زقربن كان يتحدق قد آخمي كم تنت زيتت أم كزوس أو حبير كخيت وس أوشت بيت كريستيان كون كاد أتسم بلو نتم أنت غازل منون سريتن أنت كله حتى أن أملاهم كان حسي اللهم ظلم منون سماء أتاسب سريت حاتيات كتقبل أنت دا أتريد لخون كاسلم تاي كبيت كريستيان توس سلمن تاي كخالق من تغادنين محرز لمن نسغاب محتم سماء مرعو كرساس حتم كنسغاد أسلم تاي كنت خونكا بتجزيتي كابها غيرنا بها غير بالبخات تزور بعد بيت كريستيان دقة توساكا يا بعدي أما خلاص لزي ركب نسخة نزل ألم نبقى أنت غيت أتو أفدقيات تعصو الكايا مرعوي أبز ما تقول جزي حصيتونا مرعوي أم عطوا تغفت له تم الجبون بعد جنايته هبن ما خاب وايت عمنيو أبغى زي خاب كابوس قاو خبل لعفت ثم جبي غير السر مرعوي ذرا أيمن هلو ودي جزي أبي هرب عالم زي حدش جبره علم كابز فتر كاب جكاو زجبره كم زجبره البون أبغى زي مرعو خابو خبل عن بؤو زأمن كل ساعة زي العالم هي أو كين خنبرن أبكر محواريات قدس جاءن كبر دمن سرعة أبغى زي مرعو مبلغ مسن زخانة ما بعلو يسوع كريستوس إيو قدس جاءن كبر دمن كسع زي العالم سرت حاتيات بؤو هي وان كن كون ذهبنا أملاخنا بروح إيو نعوك سع زي العالم عالم مسجانا يكون آمين ناين الصحات صلوات وقويتا كل عالم زحز كاز يابير آب قس نفسنا سجانان منفسنا تفوس نسخايخا بافعد ودخاب قويتانا أملاخنا مدحنا يسوع كريستوس نبنا بيترس نسخاخ وعيخا برزاخ وزيان بيت كريستيان كان صاي ناس يلاف دقتات كتفوان كنا وصوانا يقولون يوم مفتح مقصة سماياتنا حاك بكاي أمدر أسر كايب سمايت تأسر كوني أمدر فتح غير ما بسمايت تفتح كوني جبل كان نسخايخا سبوتنا نسمبارت كأخلهم ببسمهم بقال منفذ كل سفتح الناس عدوات أن يخونوا حتى إن بدل ينام زخونكو أي بقال باري خون تفتح يخونوا ومحارب على زم حرت مفكر سب زخونكا زيابير أملاخنا عليه ما حتى أترقنا سبوتنا نسمبارت كان الصحم تقبل نيجل على موت برهان كونا برهانهم وقويتا كل حتى أتمن حدا قلهم نسخال وهم مفكر سبي خم زيابير أملاخنا أو زيابير أملاخنا بعد بزمحرات ما عاد كازر حق محرت كاز بس صادقنا عين باري حتى أتيسر اللي نقول لهم سوتنا نسمبارت كون كبر اللي نكمل جمنا دحنهم وقويتا بأن زاربون بأن سرحون بأن حسبون كلنا عغان تودلنا كحدا قلنا سريلنا نحسيلنا يقرب لنا إيجابي رملقنا نسخالوا وهم بقر سبيخام وقويتا تفتحنا الناس عدوات أنا انقبرنا نقول زغان فتحيهم حتى يتنيان زغون كون أين أقل قالي خام فتحني وقويتا نسلك أن أعرف نفس أبونا أنطونيوس وقويتا نبصب أباسنا بمكار يذكرهم أملاخنا وزعمتات النوح زمانات بصدق بسلام حلوا لنا وقويتا نقول لهم راح تسوي سلطان بقدر بصدق بسلام حلوا وقويتا لك أنا باباساتن يبيسكوباساتن قساوستن رياقوناتن أنا قنيس إسن أنببتن مزمران عندنا قلن منكوساتن ردان توارن نزيب لهم زتاماتن سبوتنا نسن أرجوتن إساناتنا بزق دس بيت كريستيان كا قيمة من زلوا هزبقان كلهم ذكر بأمنة كريستوساتنا عيام وقويتا بقونا عيمانة أني عم نزمت بوتاتنا نديتاتنا نحواتنا نحتنا نذكرهم نفسهم مس أبراهام إسحاق إني أيقوبنا نبر وقويتا نفسات أقبرتي قائماتك ولد يوحنا سيمان برهان ولد مريم ولد رفائيل تيودروس جبر سلاسيا بروكت مريم ولد تسنبت جوين نفس كلهم سماعات إرترام مس أبراهام إسحاق إني أيقوبنا نبر نانا ونكاب كل بدلين مرجمن كاب قحدتن كاب حسيقا من محل موجازنا دحنا بخدتن برخصتن مسكعتن لوت هيمانة من مس أرماويان كم مسنبار دحنا وقويتا طببن حيلن لبن مسو علن أيمران هبنا كل ساعة كاب زفاتاتنا كل جبر سيطان كاب حجيق ساعة نزل عالم فتسمنا كمن نرحق جبرنا وقويتا فقار كان دليت كان كل ساعة كم فتسمها هبنا سمنا ومس كلهم كل ساعة سماعتنا مجلس سماعت أمس حفي وصحفلنا وقويتا أنا يذكر ساس مسؤول مش منفذ كل سن بس جانا سلطان بوزل لك كلام كل ساعة نزل عالم آمين
بسم آبن والدن منفس قدسن حدا أملاخ منفس قدس بآخاب سمايا سمايات وردو نزم سوات زلالان زقدس اللان زعل زيا كندي تفرح يا ذا سعزيا كندي تزمم يا سلام إزيا بهير مسايين مس كلكم من تقولوا بصمنام بفرحاتن قومون صليون كل زجر على صدق وزيا كبر سنبته بالفلاحي عبد يعبير يفلتن كل زجر على صدق وزيا كبر سنبته مصاحب تقدسات ويتاكسن ويتمتع قربان سدد بيد كريستيان ماما سنجيا واستكركم تكدمن سماوي نጉሰ ሥጋ ወመንፈስ ከመሃሩን ሐዋርያት አንቲ ውእቱ መሶበ ወርቅ ውስቴታ መናሁ ህብስት ዘወረደ እምሰማያት ወሀበ ሕይወት ለኩሉ ዓለም። ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ንዘምፅን ዘክር ንኩሎም ኣብ ሰማያት ዘላ ሓስቦም ሃቦም ብዝበለፀ ድማ ብዛዕለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መብለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡን ጉርን ዝኾነ ናይ ባሮትካ እማሃቦም ተቐበል ኣማይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣምድሪ ከም ዘከሩ ኣብ ሰማያት ዘሎ መንግስትኻ በዚ ዘክሮም በዚ እውን ዘለኣለም ኣይትሕደጎም ኦጎይታ ገጽካ ደለኹ ናትካ ገጽ ደለኹ ገጽካ ብኻባይ ትምለኽ ተቆጢኻ ድማ ካብ ባሪኻ ይትፈለይ ረዳእ ኩነና ይትግደፈኒ ኣምላኸይን መድሓኒን ኢኻ መሸለላ ይትበለኒ ኣውሎጀች ርየስ ኢየሱስ ክርስቶስ ወዲ ሕያው እግዚአብሔር ኣግየስ ማንጦስ ባልማመጦን ኣላቲነኒ ኣሜን ክርስቶስ ኣምላኽና እዚ ህብስት እዚ ንስረት ሓጢኣት ዝኻኹም ብሓቂ ብየማን ክዓተብ ብኢድካውን ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ህብስት እዚ ንስረት ሓጢኣት ዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኸም ከም ዝሰመርካሎም ከምኡ ስመረልና አሜን። ኣብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። እግዚኣብሔር ኣምላኽና ኣብ በረኻ ቁርባን ኣቤት ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ዳዊት ኣብ ኣብዶርና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባኑን ተቐበል በጃ ሓጢኣት ይኹን በዛ ዓለም ብዝመፅን ሰናይ ወጋፍ ደየሎምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር ይሬየኒ ወአልቦ ዘያታኒ ወሰብሔረ ሱር ህየ ይሃድረኒ ወማይረብ ታጸነኒ ሜጣ ለነፍሴ ወመርሃኒ ፍኖተ ጽድቅ በእንተ እስመ ዚአሁ እመኒ ሆርኩ ማእከለ ጽላሎተ ሞት ኢይፈርሆ ለእኩይ እስመ አንተ ምስሌየ
በትርከ ወቅስታምከ ማንቱ ገሰጻኒ ሰራኢከ ማእደ በቅድሜ በአንጻሪሆሙ ለእለ ይስሐቅዩኒ ወአጽሐድከ በቅብር ለርእስየ ጽዋእከኒ ጽኑዕ ወያረዊ ምህረትከ ትትልወኒ በኩሉ መዋዕለ ሕይወትየ ከመ ታንብረኒ ቤቶ ለነዋህ መዋዕል። ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም አሜን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃናና ገሊላ ምፀውዑኻ ነምርዓ ዝኸድካ እሞ ዝባረክካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓኒ ህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስርየት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም بحق سبد خونك خاب كردم كان الصوت ينصحون طعم بركة يخون آمين حزق زيابير أملاخنا بروخيو آمين بيتنا مدحنا يذكر ساسون بروخيو آمين لنا مزنعن منصحن زغنا منفس قدس براكليت أسون بروخيو آمين حزق زيابير أملاخنا بروخيو آمين واحد بيتنا مدحنا يس كرسوس هم بروخيو آمين لنا مزنعن منصحن زغنا منفس قدس براكليت أسون بروخيو آمين العالم معرن زغنون سلس قدوس أول منفس قدوس كبرن مسجانا نقبل من كل ساعة نزل عالم عالم أبوتاتين أحواتين منتين من تزمسوات زنصليو زيابير زلم مكاي يقول يسمع غانا يتفكر كرسوس كان زغنا ملك صدق أرون زكرياسن مسوات خم تقبله مسوات خام قربان كان يقبل الكان بل أبونا زب السماوات أب السماوات تنبرعنا سمك يقدس نعظم قام تاب سمائكم نعيلة كيرنا نعلم يا بنا أنت بدلنا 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 ቅዱስ ገብርኤል መልአክ ሰላም ለክሎ በህሊና ወስራሁን ድንግል ተወደታ ሰራዊ ሰላም የድሎ أبي قد قسيس بقدس صلاة كذكرني እግዚአብሔር ንኽነትከ ሓልዋ መስዋዕት ኻን ቁርባን ካን ብርገጽ ይቀበል ልካ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ከተድሕነን ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም መንፈስ
ወልድ ቅዱስ በአማን ውእቱ መንፈስ ቅዱስ ኩልክሙ ወይሴብሖ ኩሎሙ ሕዝብ ምህረቶ ላዕሌነ ቅዱስ ለእግዚአብሔር የሎ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ እኔ ወዘልፈ ይእዜኒ ወዘልፈኒ ለመዓለም አሜን ሃሌሉያ ወለዓለመ ዓለም አሜን። ሃሌሉያ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ አኩቶ ለገባርየሰናያ አትላ እልየነ እግዚአብሔር
መሃሪ ሰናይ ነገር ንዝገበረልና ይቅረበ ሃለ እግዚአብሔር አቡኡን ጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጁን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኩልን ዝሕ እግዚአብሔር ኣምላኽናን ልምኖለና ክርስቶስ አምላኽናን ቅዱሳን ደቀም አምላኽና ኢየሱስ ክርስቶስ ልዕሉ ኩሉ ግብርን ምእንቲ ኩሉ ግብርን አውሽቲ ኩሉ ግብርን ነመስግነካለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕ ዛ ሰዓት እዚኣውን ስለ ዘብፅሓኻና ነመስግነካለና እግዚአብሔር ምንተ ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖ ካብ ቅዱሳን ንኽቕበል ካብ ዝብሩቕ ምስጢር ብሓድነት ንምቕባል بقعات قبرنا حتياتنا حد قلنا دليون لمنو كرا لايزون مفكر سب سلزل لمنا كالنا كم محرت كون دللنا نزعد على الزيان كل زمن وثنان ناخا بنفرا بفصم سلام كم فصم هبنا كل قناعة كل مكران حبوهم جهد زخنه كل قبر سيطان مخرخ فعسبات من لعل سلان اوغويتا كبارح كاب كله حزبك ونارح آمين عبد يازو قدوس بتازو ونارح زطع من زحيشن عزلنا تمن كربيتين كل حل سلام كرق سلطان ذهب كان نسخاهم كاب كله خفا عدحنا بالهنا نمبرنا فتنا يتأتون حد ودخا قويتنا أملاخنا مدحنا يسوع كريستوس من تفقر سبيل بزقبر محرتين قرأتان مسخا معرم حوم زغنا منفذ قدسين مسقانا كبرن صنعات بوزل لك كالا من كل ساعة نزل العالم لكل كم እግዚአብሔር አቦን ጎይተና አምላኽናን መድኃናን ኢየሱስ ክርስቶስ ለምናለና ልዕሉ ሁሉ አብዝ ኾነት ሓንቲ ቅዱስ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያስን አስራትና መዘከርታ ምስጋናን ብዙሑን ውሕድን ሕቡእን ጉህድን ዘቕርቡ ክቡእ እናደለዩ ዝህቦን ዘይብሎም ድልዮታ መንግስተ ሰማይ ይቀበለሎም ንኹሉ ግብር በረኸት ስልጣን ዘለዎ እግዚአብሔር بأنت ليابو مبا مباوني لا
ተሳለነ ተንስኡ ለጸሎት ተሳለነ ሰላም ለኩልክሙ ስለ መንፈስከ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብል መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀና ልንዕመፍ ቀርሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ ዝን ናብዚ ፅዋዕ ዝን ገጽካ ርኢ ነዚ ህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንዝፅኻኻ ኸውን ለውጦ ኣብዚ ፅዋዕ ዝተቐደ ወይ ንክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቐርብ ኣሎና ሰማያዊ ዝኾነ ይር ኣቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝብሩኽ ፃሓሊ ዝንቢርና ኣለና እሞ ከም ኣእዳው ዮሴፍ ኒቆዲሞስን ከም ዝገነዙ ኣእዳው ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበሮም ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለኣለም ዓለም እዛ ዛበዊና ሐዋርያት እያንብር ብእሲ ውስተ ልቡ ቂመ ወበቀለ ቅንአተ ወፅልአ ላይ ለቢጹ ወይ ላይ ለመኑሂ ስግዱ ለእግዚአብሔር በፍርሃት ጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይቲ መድኃኒትን ብዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሐዋርያት وفيلك منفس قدس حدر كلام منفس قدس قبلون زحدكم لهم حتياتهم كحد قلم يو نزي حدكم لهم قنا حتياتهم هيك حد قلم نزبل كايم حجونا بزق قدس بيت كريستيان كقول جزيه نيك نسر حنسرون أنا قال تخابز عالم زي حتيات كسرين كل ما عصرت عمس عن كفاتهم كعصرون وقويتان سغا سلطان كنتي بكاي حج قام بكرسب كم حرت كلم من دلنا لنا من تزمبارت كسبوتنا نسنبوتاتين اديتاتين حواتين حتى انتي من انتم زغون كعقل قال يخاون أب قد ما سوي خارج سماد نمزلو كل منان مع من تلمنا كلنا ما قد محرت كاسر قالنا كل ما سر حتياتنا قرص قالنا أو قوي تافلتنا بدفرت كيف لتنا بسحتات بتم كل كنا بفات لبي بجور خنا بمزراب ويك أفترت نسأم تبدلناك نايشب دخام تفلت إخام أولو وهم كرسب قوي تخلف فترتني حتياتنا سريت هبنا بارخنا قدسنا ناس أكبرنا نقول زخام فتح يوم أقويتا نبسات أقبرتك قائماتك ولد يوحنا يمان برهان ولد مريم ولد رفائيل تيودروس قبر سلاسي بركت مريم ولد تسن بس قوي نفس كلهم سماعات ارتر عرف كرسو من عنا دم فرحاسم كامل عنا قدس وعد كام في سماعنا عنا أولو وهقويتنا أملخنا مدحنا يس كرسوس نسخاء خام مسكانا كبرنا أخانا قرب لنا سماهم زخنا ربهم مسخا معرم حوي مزخنا منفس قدس لمن كل ساعة نزل عالم عالم بأنت هيمانوتنا ناسبكو كما እግዚአብሔር ያበና እንት ያው ሃይማኖት በንጹንቀ አሜን ክራላይሶን እግዚኦ ተሳለነ በእንተ ማይበርነ ናስተበቁ ከመ እግዚአብሔር እስከ ፍጻሜ ማይበር አሜን ክራላይሶን እግዚኦ ተሳለነ በእንተ ትዕግስታት ናስተበቁ በእንተ ትዕግስታት ነፍሳት ናስተበቁ ከመ እግዚአብሔር በኩሉ ምንዳቤነ ፍጻሜ ትዕግስት ይጸግወነ አሜን ክራላይሶን እግዚኦ ተሳለነ በእንተ ነቢያት ቅዱሳን ናሰበቁ ከመ እግዚአብሔር ምስሌሆሙ ይሆልቀነ አሜን ክራላይሶን እግዚኦ ተሳለነ በእንተ ሐዋርያት ላይካን ናሰበቁ ከመ እግዚአብሔር ያበነ ናስመር በከመ እምንቱ አስመርዎ መክፈልቶሙ ይክፍለነ አሜን ክራላይሶን እግዚኦ ተሳለነ በእንተ ቅዱሳን ሰማዕታት ናሰበቁ ከመ እግዚአብሔር ያበነ ንፈጽም ጅሃ ግእዘ አሜን ክራላይሶን እግዚኦ ተሳለነ
በእንተ ቀሳውስትና ሰበኮ ከመ እግዚአብሔር እያሴስል እምኔሆሙ መንፈሰ ክህነት ጻሕቀ ወፍርሃተ ዚአሁ እስከ ፍጻሜ ጸጉ አሜን። ገራላይሶን እግዚኦ ተሳነ በእንተ ዲያቆናትና ሰበኮ ከመ እግዚአብሔር ያቦሙ ምርዋፀ ፍጹመ ይሩጹ በቅድስና ይቅረቡ ጻሞሙ ወፍቅሮሙ ይዘከር አሜን። ገራላይሶን እግዚኦ ተሳለነ በእንተ ንፍቀ ዲያቆናት ወአና ጉንስጢስ መዘምራና ሰበኮ ከመ እግዚአብሔር ያቦሙ ጻሕቀ ሃይማኖቶሙ ይፈጽሙ አሜን። ገራላይሶን እግዚኦ ተሳለነ በእንተ መበለታት ወማስባትና ሰበኮ ከመ እግዚአብሔር ይስማ ስእለቶሙ ፈድፋደ ጸጋ መንፈስ ቅዱስ ይጸግዎን ውስጥ አልባብ ይሆን ወይትወከፍ ጻሞሆን አሜን። ገራላይሶን እግዚኦ ተሳለነ በእንተ ደናግልና ሰበኮ ከመ እግዚአብሔር ያቦሙ አክሊለ ድንግልና ወይኩኑ ለእግዚአብሔር ውሉደ ወአዋልደ ወይትወከፍ ጻሞሆሙ አሜን። ገራላይሶን እግዚኦ ተሳለነ በእንተ መስተአግሳና ሰበኮ ከመ እግዚአብሔር ያቦሙ አስቦሙ በትዕግስት ይንስኡ አሜን። ገራላይሶን እግዚኦ ተሳለነ በእንተ ህዝባውያን መሃይምናና ሰበኮ ከመ እግዚአብሔር ያቦሙ ሃይማኖተ ፍጹመ በንጹህ ይቀቡ አሜን። ገራላይሶን እግዚኦ በእንተ ንዑሰ ተሳለነ ክርስቲያንና ሰበኮ ከመ እግዚአብሔር ያቦሙ መክፈልተ ሰናየ ወሕጽበተ ዳግም ልደት ለስሬተ ኃጢአት ወበማኅተመ ቅድስት ሥላሴ ትሞሙ አሜን። ገራላይሶን እግዚኦ ተሳለነ በእንተ መፍቀሬ እግዚአብሔር መራይ ሀገርነና ሰበኮ ከመ እግዚአብሔር ብዙሃ ሰላመ ይጸጉ በመዋዕሊሁ አሜን። ገራላይሶን እግዚኦ ተሳለነ በእንተ መኳንንት ወስልጣናትና ሰበኮ ከመ እግዚአብሔር ጥበበ ወፍርሃተ ዚአሁ ያቦሙ አሜን። ገራላይሶን እግዚኦ ተሳለነ በእንተ ኩሉ ዓለም ናስተበቆ ከመ እግዚአብሔር ያቅድም ሀልዮ ወይህሊ ለለ አሐዱ አሐዱ ጻሕቆ ዘይሴኒ ወዘይሄይስ አሜን። ገራላይሶን እግዚኦ ተሳለነ በእንተ እለ ይነግዱ በባሕር ወበየብስ በአየር ናስተበቆ ከመ እግዚአብሔር በየማነ ሳህል ይምርሖሙ ያግብኦሙ ሀበ ማኅደሪሆሙ በደኃይና ወበሰላም አሜን። ገራላይሶን እግዚኦ ተሳለነ በእንተ ርሁባን ወጾማን ናስተበቆ ከመ እግዚአብሔር ያቦሙ ሲሳዮሙ ዘለለ ዕለቱ አሜን። ገራላይሶን እግዚኦ በእንተ ተሳለነ ዙናን ወትኩዛን ናስተበቆ ከመ እግዚአብሔር ይናዝዞሙ ፍጹመ አሜን። ገራላይሶን እግዚኦ ተሳለነ በእንተ ምቁሃን ናስተበቆ ከመ እግዚአብሔር ይፍትሖሙ ማሰሪሆሙ አሜን። ገራላይሶን እግዚኦ በእንተ ተሳለነ ጽዋን ናስተበቆ ከመ እግዚአብሔር ይሚጦሙ በሰላም ውስተ ብሔሮሙ አሜን። ገራላይሶን እግዚኦ በእንተ ተሳለነ ስዱዳን ናስተበቆ ከመ እግዚአብሔር ያቦሙ ትዕግስተ ወትምህርተ ሰናይ ወይጸጉ ጻማሆሙ ፍጹመ አሜን። ገራላይሶን እግዚኦ ተሳለነ በእንተ ሙማን ወድውያን ናስተበቆ ከመ እግዚአብሔር ፍጡነ ይፈውሶሙ ወይፈኑ ሳይሎ ምሕረተ ላዕሌሆሙ አሜን። ገራላይሶን እግዚኦ ተሳለነ በእንተ እለኖሙ እምቅድስት ቤተ ክርስቲያን ናስተበቆ ከመ እግዚአብሔር ይጸግዎሙ መካነ ዕረፍት አሜን። ገራላይሶን እግዚኦ ተሳለነ በእንተ ላበሱ አበዊነ ወአኀዊነ ናስተበቆ ከመ እግዚአብሔር ኢይትቀየሞሙ ናህየ ወሳህተ ያቦሙ ማቱ አሜን። ገራላይሶን እግዚኦ ተሳለነ በእንተ ዝናማት ናስተበቆ ከመ እግዚአብሔር ይፈኑ ዝናመ ሀበ ዘይትፈቀድ መካን አሜን። ገራላይሶን እግዚኦ ተሳለነ በእንተ ማያተ አፍላግ ናስተበቆ ከመ እግዚአብሔር ይምላ ቻሆ እስከ መስፈርት ወአቅ አሜን። ገራላይሶን እግዚኦ በእንተ ተሳለነ ፍሬሃ ለምድር ናስተበቆ ከመ እግዚአብሔር ያባ ፍሬሃ ለምድር ለዘር ወለማዕረር ወለኩልነ እለ በጸሎት ንስእል ናስተበቆ በመንፈሰ ሰላም ይክድነነ ወይጸግወነ ወያብራእይንተ አልባቢነ ንቅረብ ወንስአሎ ለእግዚአብሔር አምላክ ከመ ትሰጢዎ ጸሎተ ይትወከብ አሜን። ገራላይሶን እግዚኦ ተሳለነ ንትነሳ እንከ በመንፈስ ቅዱስ ከመለብ ወንንሃቅ በጸጋሁ ወንትመካፈስ መዚአሁ ወንትሃነጽ በመሰረተ ነቢያት ወሐዋርያት ንቅረብ ወንስአሎ ለእግዚአብሔር አምላክነ ከመ ተሰጢዎ ጸሎተነ ይትወከፍ ለጸሎት ተሳለነ ሰላም
ለኩልክሙ ለመንፈስከ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ቅድስት ቤተክርስቲያን ማኅደረ መለኮት ድንግል ማርያም ወላዲተ አምላክ ማዕጠንት ዘወርቅ ተጾርኪ በመሳት ቡሩክ ዘንሳእ መቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ተሰብአ እምኔኪ ዛይረገ አቡሁ ርእሶ ዕጣን ወመስዋዕተ ስሙረ
ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአዳንከነ እግዚኦ ተሳለነ ኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍረስ መልኣኽ ናብኣትዩ ኣብ ቅድሚኣ ደው ኢሎም ለተጸጋ ተሓጐሲ ባህበል ክበላ እግዚአብሔር ምስለኪ ስኺ ካብ አንስቲ ብርኽቲ ኢኺ ክርስቶስ ወድኺ ለምንልና ስብሃት ወክብሪ ለስሉስ ቅዱስ ይደሎን አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሎን አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሎን አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሎን አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሎን አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብሪ ለስሉስ ቅዱስ ይደሎን አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብሪ ለስሉስ ቅዱስ ይደሎን አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብሪ ለስሉስ ቅዱስ ይደሎን አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ዘከረነ አብየ ቀሲስ በጸሎት ቅዱስ ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮም ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም ውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ዕብራውያን ምዕራፍ 6 ካብ ፍቕዲ 7 ክሳብ ፍጻሜ እታ ብዙሕ ግዜ ነቲ ኣብኣ ዝወረደ ዝናም ሰተየት ምድሪ ነቶም ንረብሖኦም ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትቕበል። እሾኽን ዳንዴርን እንተኣቆለት ግና መርገም ኣብ ልዕሊኣ ዘንጠልጠለ ጥቕሚ ዘይብላ ምድሪ እያ። መወዳእታ ኸኣ ምንዳድ እዩ። ኣንቱም ፍቑራተይ ሽሑ እኳ ከምዚ ኢልና እንተተዛረብና ብዛዕባ ኹምሲ ዘጠራጥር የብልናን።
نتي سناين نبدحنت زبصحكم النجر تفلطوا إخم كما إجابير نتي من تفقروا إلكم نتم قدسان زجلجلكم وان تجلجلوهم زلهم من رسع جفا أملاخ يكونن نفس وكفكم نتي تسفاكم أنتي كفت أملكم كسع مودعتا كمزيز عينتو تجهات كترئيو ندلي ألنا نتوم بأمنة بتعق السنة تسفى زور سوا أنتي كتمثلوا منبر حكايات كتكونوا عين دلن إنا أملاخنا أبراهام تسفاخو بخلو أبسمو زعب زمحللو خلق سلزي ترخبه بحق إخبار كان كبزح كان إينا بلا بسمو محللو أبراهام دما بتعقستي تسأبيو نتا تسفى رخبا سبات بتي خباتهم زعبي محلو اتمحلا خا نتي زتباهلا يصنعو نخلو مقوتهم دما يدمدمو سلازخا أملاخ نتمخرو كم زي لوت نتوم ورس تسفى بجهدو كرئيوم مسدلية بمحلا الرقاقة اللهم بقر نحنا بزن كلتا زي لوت آنقرات مالت تسفؤون محلؤون أملاخ كا بأن كحسو زي كالو نتا أبكر مينا زلا تسفان موراس نابقو تمعقبنا زلنا زي بالمتسننا كنركبينا إذا تسفازئا نهيوتنا ملحقيا دلدلتن صنعتن إيا بمجارجة حليفة خا نابتا وشتاويت مقدس التبصح إيا يسوس دما كم معرق ملكة أديق ليك أكهانات كوينو ليك أكهانات بمخان منتانا كدمينا أبقى أتيو إيو Hebrews chapter 6, verse 7 to the end. Land that drinks in the rain often falling on it, and it produces a crop useful, and those for whom it is farmed receives the blessings of God. But land that produces thorns and thistles is worthless and is in danger of being cursed. In the end, it will be burned. Even though we speak like this, dear friends, we are confident of better things in your case, things that accompany salvation. God is not unjust. He will not forget your work and the love that you have shown him as you have helped his people and continue to help them. We want each of you to show his same diligence to the very end in order to make your hope sure. We do not want you to become lazy, but to imitate those who, through faith and patience, inherit what has been promised. When God made his promise to Abraham, since there was no one greater for him to swear by, he swore by himself, saying, I will surely bless you and give you so many descendants. And so after waiting patiently, Abraham received which was promised. Men swear by someone greater than themselves, and the oath confirms what is said and puts an end to all argument, because God wanted to make the unchanging nature of his purpose very clear to the heirs of what was promised. He confirmed it with an oath. God did this so that by two unchangeable things, in which it is impossible for God to lie, we have fled to take hold of the hope offered to whom he may be greatly encouraged. We had this hope as an anchor for the soul, firm and secure. It enters the inner sanctuary behind the curtain, where Jesus, who went before us, has entered on our behalf. He has become a high priest forever in the order of Melchizedek. برختنا أب سجنا والحب منفس قدوس أبرز حواريات كم زوردة أبرز شين أبرز كل خاتكم من تنربهم كوينيور. حواريا باولوسي سنالك فواسيلو يان زنسايك أغليل سأل وسلي بديانا يدهن نفساتينا ببزها سهيل ومهرته بإنت سمو
ተንሥኡ ለጸሎት ሰላም ለኩልክሙ ምስለ መንፈስክሙ ጎይታናን መድኃኒናን ኢየሱስ ክርስቶስ ዘትነረ ሐዋርያኡ ያዕቆብ ዘትነረ ቃል እዚሁ በረከቱ ምስ ኩልና ህዝበ ክርስቲያን ይሁን አሜን። መልእክተ ያዕቆብ ምዕራፍ 5 ከፈዲ 12 ድሳብ ፍጻሜ። ኣብ ርእሲ እዚ ኣሕዋተይ ኣይትምሓሉ፣ ብምድሪ ኾነ ብሰማይ ወይ ብኻልእ ነገር ኣይትምሓሉ። ኣብ ትሕቲ ፍርዲ እግዚኣብሔር ከይትወድቁ ድማ እቲ እወኹም እወ እቲ ኣይኮነን ዝበልኩምዎ ከዓ ኣይኮነን ይኹን። ኣብ ማእከልኩም ዝፀበበ እንተሎ ይጸሊ፣ ሕጉስ እንተሎ ይዘምር። ኣብ ማእከልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ከዓ ብስም ጎይታ ብዘይቲ እናቐብኡ የጸልዩሉ። እታ ብእምነት ዘትገብረ ጸሎት ድማ ነቲ ሕሙም ከተሕውዮ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተ ኾይኑ እውን ክሕደገሉ እዩ። እምበኣርሲ መንቲ ክትሓውዩ ንሓድሕድኩም ሓጢኣትኩም ተናዘዙ፣ መንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ሰብ እዩ ዝነበረ፣ ዝናብ ከይዝንብ ጸሎት ገበረ። 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነመን። ከም ብሓድሽ ድማ ጸለየ፣ ሰማይ ከዓ ዝናብ ሃበ፣ ምድሪ እውን ፍሬኣ ሃበት። ኣቱም ኣሕዋተይ ሓደ ካብኻትኩም ካብ ሓቂ እንተረሓቐ ሓደ ከዓ እንተመለሶ እቲ ንሓጢእ ካብ መንገዲ ጌጋኡ ዝመለሶ ካብ ዘለኣለማዊ ሞት ከም ዘድሓኖ ብዙሕ ሓጢኣት እውን ክሕደግ ከም ዝገበረ ይፍለጥ። James chapter 5 verse 12 to the end. Above all, my brothers, do not swear, not by heaven or by earth or by anything else. Let your yes be yes, your no, no, or you will be condemned. Is any one of you in trouble? He should pray. Is anyone happy? Let him sing songs of praise. Is any one of you sick? He should call the elders of the church to pray over him and anoint him with oil in the name of the Lord. And the prayer offered in faith will make the sick person well. The Lord will raise him up. If he has sinned, he will be forgiven. Therefore, confess your sins to each other and pray for each other so that you may be healed. The prayer of righteous man is powerful and effective. Elijah was a man just like us. He prayed earnestly that it would not rain, and it did not rain on the land for 3.5 years. Again he prayed, and the heavens gave rain, and the earth produced in crops. My brothers, if one of you should wander from the truth, and someone should bring him back, remember this: whoever turns a sinner from the error of his ways will save him from death and cover over a multitude of sins. ኣቱም ኣሕዋተይ ዓለምን ፍትወትን ኩላ ሓላፊ እሞ ነዚ ዓለም እዚያን ኣብዛ ዓለም ዘሎ ኣይትፍሰው። ቅዱስ ስሉስ ዘቦር ላዌከ እቀማይበረነ በእንተ ቅዱሳን ሆርያን ናዝዘነ በሳህልከ በእንተ ቅዱስ ተንሥኡ ለጸሎት ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤት ተመስገኑና ህዝበ ክርስቲያን ስለ ነብሳት ኣግብርቲ ወኣይማትዮ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 27 ካብ ፍቕዲ 6 ክሳብ 15 እቲ ሓለቓ ሚእቲ በኣ ናብ ኢጣልያ እትኸይድ ካብ እስክንድርያ ዝመፀት መርከብ ረኸበ እሞ ናብኣ ኣስቀለና። ብዙሕ መዓልቲ ገፈፍ እናበልና ተጓዓዝና፣ ብጭንቂ ድማ ኣብ መንፅር ቀኒዶስ በጻሕና። ናብኣ ከይንቐርብ ንፋስ ምስ ከልከለና ከዓ ንቀርጤስ ከውልና ጌርና ብመንፅር ሰልሞና ሓለፍና። ብብዙሕ ጭንቂ ፀግዒ ምስ ሓለፍና ኣብ ጥቓ ከተማ ላስያ እትርከብ ጽብቕቲ ወደብ ናብ እትበሃል በጻሕና። ከምዚ ኢሉ እውን ብዙሕ ግዜ ሓለፈ። እቲ መዓልቲ ጾም ምስ ሓለፈ
بمركب مقعاز زفره سلازخونه ጳውሎስ ከምዚ ዝስዕብ እናበለ መኸሮም ኣቱም ሰባት ጉዕዞና ንመርከብን ጽዕነትን ጥራይ ዘይኮነስ ንህይወትና ብዙሕ ጥፍኣት ጉድኣትን ከስዕብ ዝኽእል ከም ዘስዕብ እርኢ ኣለኹ እቲ ሓለቓ ሚእቲ ግና ካብቲ ጳውሎስ ዝበሎ ዘረባ ነቲ መራሕ መርከብ ነቲ ዋናኣን ዝያዳ ይኣምን ነበረ በታ ወደብ ምኽራብ ዘይጥዕም ኣብታ ወደብ ምኽራብ ዘይጥዕም ስለ ዝነበረ መብዛሕትኦም ካብኡ ነቐሉ እንተተኻኣሎም ከዓ ናብ ፍንቄ ክኸርሙ መኸሩ ንሳ እታ ናብ ደቡባዊ ምዕራብን ሰሜናዊ ምዕራብን ኣቢላ እተርኢ ናይ ቀርጤስ ወደብ ነበረት ህዱእ ንፋስ ደቡብ ምስ ነፈሰ ከዓ ከም ሓሳቦም ዝኾነሎም መሲልዎም መልህቕ ኣልዒሎም ብፀግዒ ጠርሲየስ ሓለፉ ሽዑ ከዓ ብዙሕ ኸይዶም ጎየ ሰሜናዊ ምብራቕ ዝበሃል ህቦቦላ ንፋስ ካብታ ደስየት ተላዕለ ነታ መርከብ ደፊኡ ምስ ወሰዳ ከዓ ንሳ ነቲ ንፋስ ክትቃወሞ ስለ ዘይከኣለት ስድ ትኺድ ሓደግዋ ናይ እግዚኣብሔር ቃል መላዓበየ ተላዕለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወስኸ ብጎይታና ኢየሱስ ክርስቶስ ኣምንዋ በዚሑ ክብርን ምስጋናን ንዑን ዘለዓለም ይኹን ቅዱስ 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 አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃናብያ ቅዱስ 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 አንተ ቅዱስ ዘተአምር ኩሎ ናንጽሐንኩም ከም ግበረና ኣብ ቅድሚና ንጽናኻ ምስጋና ከነገልግል ዝበቕዓና ግበረና ኦ መፍቀር ሰብ ካብ ናይ ንጽናኻ ምስጋና ከነዘቕዓና ግበረና ብኩሉ ዘመን ህይወትና ብሓቂ ብንጽና ኮይና ብደስታን ብሓጎስን ከነገልግል ኣብቅዓና ትንስኡ ለጸሎት እግዚኦ ተዛለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣለና ጸልዩ ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ብእግዚአብሔር ቅንዕቲ ዝኾነ ጸልዩ አሜን ኦ ጎይታ ይቅር በለና ኦ ጎይታ ንውፅእ ጳጳስና በመቃርየት ዘክሮም ኣምላኽና ኦ ጎይታ ኣይርፍ ነብሲ ኣቡነ እንጠንዮስ ኣብ መንግስተ ሰማያት ድማ ምጻድቃን ኣሕድሮ መሓላዊ ከም ዘይብለና ባጊዕ ከይንኸውን መንጣሊ ዲያብሎስ እውን ከይበታትነና ካባናት ተፈልዩ መናፍቃን ከይሳለቁና ኣብ ክንዱ ሩሕሩሕን ሓላዊ ኣብ መንበሩ አንብረልና ጸልዩ በእንተ ሊቀ ጳጳስና አባ አንቶኒዮስ ከመ ያዕርፍ ነፍሶ በሰላም ወይሲም ለነ ህየንቴሁ ኖላዊ ሄር ወመራሄ ወአቃቤ ዲበ መንበሩ አሜን ከላይ ሰውን እግዚኦ ተሳለነ ባርኮምን ዘክረምን ባርኮምን ቅድስትን ብፅትን ዝኾነት ብዘይ ምሰናኻልን ብዘይ ምቁራፅን ፍቃድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ጥንትናን ቤት በረኸትን ድማ ግበሮም ኣጎይታና ኣና ንኣገልገል ድኻን ብድሕሪና ንዝመፅእ ትውልድን ፀጋ ሃበና ክሳዕ መወዳእቲ ዓለም ንመዋእል ሃብ ምእንቲ ማሕበርና ሓለዋ ኩልና ንጸልዩ አሜን ኦ ጎይታ ይቅር በለና ኦ ጎይታ ኣምላኸይ ተንስእ መጸላትኻ ይበተኑ ብሩኽን ቅዱስን ስምካ ጸልዩ ኩሎም
سبات كابكن بقص خير حق وزبخا كنا كل جزء فقار كاب بزقور برخلت الفن عيلافاتن تلفيت عيلافاتن برخاتون بحر ودخا مسجانا سلطان مسؤول مسمن فت كل سنبوز الله كلام من كل سعان زل عالم عالم آمين إحنا سلمنا الكي خبر استملاخي قدس كل جزء دين كل لا يتاملاك عد كرسس دسي بالكي دسي بالكي حرقلنا صلتنا نبل علينا فقر ودخا رجلنا آمين كرسس أملاخنا زول كلنا دسي بالكي دسي بالكي نفساتنا مرت قبر لنا حتياتنا كحرقلنا نبقيتنا لمن لنا آمين ودين مريم قدس نستن ولا يتاملاك دسي بالكي دسي بالكي بتلمني حتياتنا كحرقلنا ناب كرسس ودخل من لنا آمين تزغنكو أنست دنقل داسي بالكي داسي بالكي تزغنك داسي بالكي داسي وانا عمان قال بالكي أملاخنا زولد كلنا داسي بالكي داسي أبلغ بيتنا بالكي يسكر صوتنا بحكم تعرق زغنكم حرت غيرو حتياتنا من تحرقلنا خذكرنا لمنا كلنا زوتو جزي باركو وزوتو جزيتان هروي جزي سبوتو لمدهانينا مفكر يسب كريستوس تان يدي مريم تان وتو إفراد موز يسوس كريستوس نونس قلوتو ونكبن إزازاتي ويجري لنا داوينا مراد الميكايل وسراد الجبريل وعبد سمعاد ولبنا لداويد وتباب لسلوكن وكرناك لزعويل اسماوتو زي كبك نقست مراهوت لابون نفسرت ودنقلنا ليوحنس وملك أبونا إفراد مستيدي مريم اسم زوج ذكرتا زيدي عليم كل إذان نتسع وتسقوا منها واهك لموسى وكنز العارون ذوا إذان هروي لزرعي وارون كاهن مايكلا سرابيل يسجد لازم وكيروبيل يشبه يسرعون
ቅዱስ ኃያል ቅዱስ ያብ ዘይመውት ቅዱስ እግዚአብሔር ቅዱስ ኃያል ቅዱስ ያብ ዘይመውት አብራኖ ተዘብቀ አብቲ መስቀል ሰቅለ ኦጎዳ ይገለና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት አብሳይሳት ማዕቲ ከሙታት ፍቅተንሰ በምስጋና በሰማይ ዘዓረገ አሚማናው ተቀመጠ ንህዋንን ሙታንን ፈረደካ ምስጋና ምስጋና ንብል ምስጋና ንመንፈስ ቅዱስ ሎሙን ኩሉ ሰዓት ዘለዓለም ዓለም አሜን ይኹን ይኹነልና ቅዱስ እግዚአብሔር ሕያው ተዘሃለነ ዘእግዚአብሔር ይሃሉ ምስለከ ምስለ መንፈስከ ለአምላክ ርቱዕ ይደሉ ህልና ልብክሙ ብነ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባን እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝኽሉ ካብቲ እንትጀሚር ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሓጎስ ዝህብ ካብ መዕንቅብ ጸልማ ዘውፃኻና ዘይርከብ ብርሃን ካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ በረቱ ዘይረቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘልየልና ፈሪጡ ፍቓዱ ይበና ብዘይምጥርጣር ክምፅኦ ከለና ሰምዓና ዘይምርመር ብርሃን ጉሰራዊ ሰማያቲ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህለት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንፀንብ እምነት ዘይቋርፅ ቃል ሃበና ኣጎይታ ንሕና በረትካ ነመስግነካ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንፅኤ ብሕማም ተታሕዚ መሕወይ ንፀላማት ወስኸንካዮም ንሞት ዘለፎን ጸልማት ካሳኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ ብምድብ ፍታዊ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነብዚ መለስካ ንስኻኻ ንኩሉ ድማ በብዘድልያ ቀድምካ ሓለኻ ንመላእኽቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላከ እዚ ህላውየ እዚ ዘይበርስን ዘይምርመሪን ዘይርአ መንፈስ እዩ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ እንዚ ንሕና ባሮትካ ንውድሰካ ኣለና
ቅድስ እግዚኦ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቐርባለና ዘይልወጥናትካ እምነት ሃብካና ብኡኻ ማሰርቲ ሞት ክንፅዕር ገበርካና ካብ ሰብ መራሕቲ ትኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣማኸልና ኩንካ ድማ ዓረቕካና ጎይታ ነቶም ዝልሙነኻ ስምዓዮም ኦ ጎይታ እዞም እንድምነካ ወናይ ንከሰት ኣብ ግዜ ክስስ ኣብ ልዕሊ ፀላይና ዳዕወት ይሃልወና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣምና ክስማዕ ንመበለታ ህፃናት ዘኽታማትካ ተቐበል ብሓጢኣት ንረኽብ ስብረትካ እንፅህ ንዓሻ ለብን ጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢመኑ ኩሉና ፀግዑ ኹናና እስመ ለከ እግዚኦ አምላክነ መንግስት ብሩኽ አሜን። መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህል አምላክ ቅረበለልና ጸሎትና ዕጣና መስዋዕትና ሁሉ ድማ ተቀበለልና ተቀቢልካ ድማ ስኻት ትኸብረሉ ንሕና ድማ ገጽካ ንሪእሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ቅዱስ እግዚአብሔር አምላኽና ዝብ ሃገርና ንጎራብትናን ኣብ ተፈላለየ ኩርናዓት ዓለም ንሪኦ ንሰምዖ ዘለና ውግእን ወረውግእን ድማ ካስኻ ቁረልና ያኽለኩም በለና ምሕረትካ ውርደልና ከም ምሕረትካ እምበር ከም በደልና ኣይትኺደና ኣብ ሕማም ንዘለዉ ፈውሰልና ኣብ ሓዘን ዘለዉ ፃናንዓልና ተጨኒቆም ዘለዉ ርህወሎም ጠምዮም ፀምዮም ዘለዉ ንስዓዮም ብስጋ ኣብ ነፍሲ ተኣስሩ ተሓዮም ፋሕ ዝበለ ኣክቦም ዝወፈሩ ድሓንየት ወልና ዝገሹ ድማ ድሓን ምለሰልና ወሊድና ንዕብዮም ዘለና ኩሎም ኣወዳቶም ኣወልዶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና እጾም እዚ ድማ እስኻ ትሪኦ እስኻ ትቕበሎ ጾምን ጸሎትን ግበረልና ነብሳት ኣግብርቲኮ ኣይማቲከ ወልደ ዮሃንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ስላሴ ብሩክቲ ማርያም ወለተ ሰንበት ጽገወይ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምዚ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከምዛ በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣበተና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ እስኺ ኻብ ንእሲ ብርኽቲ ኢኺ ብረኸርስኹም ብሩኽ ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ምእንታና ምሕረት ለምንልና ስሉስ ቅዱስ መሐረነ ኦ ስሉስ ቅዱስ ማከነ ኦ ስሉስ ቅዱስ ተሳሃለ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ኢልናን ለምንልና ናፍቁን ወድኺ ኢየሱስ ክርስቶስ ሓጢኣትና ሓድገልና ተንስ
ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ርዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣእዛንኩም ጻትዮም ዘለካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ለብሆ ለሰማይ በደመና ወያስተድሉ ክረምተ ለምድር ዘያበቁል ውስተ አድባር ለሰማይ በደመና ገለብዎ ለሰማይ በደመና ወያስተድሉ ክረምተ ለምድር ዘያበቁል ሳይረ ውስተ አድባር ለሰማይ በደመና ወያስተድሉ ክረምተ ለምድር ወያበቁል ሳይረ ውስተ
አድባር ለእግዚአብሔር በኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ፍራን በመቀጥቃጥን ምዘገልግልዎን ምዘመስግንዎን መላእክት ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላኽናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትካን ንጽሕና ወርያትካን ክሳዕ ወሰን ዓለም ሰደድካን ንስኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለም ኣቐዲም ዝነበረ ሕቡብ ምስልካን ዝለኣካዮም ንስኻ ሕጂኻ ጎይተና ኣምላኽናን ብርሃንካን ፅድቅኻን ላኸልና ናይ ልብናን ናሒልናና ንኣንተ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ፍራ ብሂወትና ክፈር ባርኸና ናይ ህዝቢ ኣበጣ ክትሓድግ ንመንግስተ ሰማያቱን ተደለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ናባመስግንዎ ክርስቶስውን ብሩኽ እዩ ንወል ኣመስግንዎ ቅዱስውን ብሩኽ እዩ ንመንፈስ ቅዱስ ኣመስግንዎ ሃሌሉያ ቁሙ ወአስምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልክሙ ምስለ በአማን ቅዱስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ዝየ ኩሎ ጊዜ ወወንጌል መራይገ Bring it here. ስብሐት ለከ كل ጊዜ መሐረና ብሕጉ ወንጌልካ መርሓና ጎይታ ንጸድቀሉ ኣይምሮ ዓድለና ሰላም ሕድርካ ሰላም ኣውዕለና ጸሎትና መስዋዕትና ተቐበለና ነብሲ ባሮትካ ወልደ ዮሃንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ስላሴ ብርክቲ ማርያም ወለተ ሰንበት ጽጌ ወይን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓመሙ ኢድካ ኢድ ምሕረት ሰደደልና ንዝሓዘን መጽናዕ መንፈስካ ሰደደልና ዛሲሮም ዘለዉ ፍትሓልና
كمتنا هواريات مهار كاين طلوت في سمايات نبر ربنا نبلات وعكنا سمك يقدس انشخات مساف قد قامت بسمايكم دما مدريخون علت انجيرانا لو مهبنا احنا نزبدلنا بدلنا نوشانا نهدقلنا خبقواتنا ننبه منقستين حيلين كبرن زلالم نكيم آمين قدس كريم الأسلام تعالى سقا خون دنقل يخيط تقيابر بتاسرا وسلام لك الله رمهاتنكم برخيو لسقا قيابر مساقي وفتد دسي بلقي حاجاتنا حد قلنا جيسوس منتانا من النبي ወንጌል መንግስቱን ጽድቁን ተበስር ዘወፈየኒ ወፍየካ ኣለኹ ሰማያት ቀሪባላሞ እመኑን ተነስሑን ችርየስ ጎይታ ካብ ወንጌል ማቲም ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 8 ካብ ቁፅሪ 1 ክሳብ 21 ድሕሪ እዚ ድማ ኮነ ንሱ መንግስቲ ኣምላኽ እናሰበኸን እናኣበሰረን ፍቕዳ ከተማታትን ዓድታትን ይዘውር ነበረ። እቶም 12 ከዓ ምስኡ ነበሩ። ካብ ርኩሳት መናፍስትን ካብ ሕማምን ዝሓወያ ሓያሎ ኣንስቲ ድማ ነበራ። 7 ኣጋንንቲ ዝወፁላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኩዛ፣ ኣዛዝ ቤተ ሄሮድስ ሱሳና ከዓ ብገንዘበን ዘገልግላኦ ካልኦት ብዙሓት ምስኡ ነበራ። ብዙሓት ህዝቢ ምስ ተኣከቡ ከዓ ፍቕዳ ከተማታት ናብኡ ምስ መፁ ብምስላ ከምዚ ኢሉ ተዛረበ። ዘራኢ ዘርኡ ክዘርእ ወፈረ። ክዘርእ ከሎ ድማ ገሊኡ ኣብ ጥቓ መገዲ ወደቐ፣ ተረግፀ፣ ዓዋፍ ሰማይ እውን በልዖ። ገሊኡ ከዓ ኣብ ከውሒ ወደቐ፣ ምስ በቆለ ድማ ጠሊ ስለ ዘይነበሮ ነቐፀ። ገሊኡ እውን ኣብ ማእኸል እሾኽ ወደቐ፣ እቲ እሾኽ ምስኡ ዓብዩ ሓነቆ። ካልእ ከዓ ኣብ ጽቡቕ ምድሪ ወደቐ፣ በቆለ፣ 100 ዓበድ ድማ ፈረየ። እዚ ምስ በለ እትሰምዕ እዝኒ ዘላቶ ይስማዕ ኢሉ ጨደረ። ንደቀ መዛሙርቲ ከዓ ዝምስላ እዚ እንታይ ማለት እዩ ኢሎም ሓተትዎ። ንሱ በሎም ምፍላጥ ምስጢር መንግስቲ ኣምላኽ ንዓኻትኩም ተውሂቡሎ፣ ንኻልኦት ግና እናረኣዩ ምእንቲ ኸይርእዩ እናሰምዑን ከየስተውዕሉስ ብምስላ እዛረቦም ኣለኹ። እቲ ምስላ እዚ እዩ። እቲ ዘርኢ ቃል ኣምላኽ እዩ። እቶም ኣብ ጥቓ መገዲ ንሳቶም ዝሰምዑ እዮም። ድሕሪቲ ምእንቲ ከይኣምኑን ከይድሕኑን ኢሉ ሰይጣን መፂኡ ነቲ ቃል ካብ ልቦም ይወስዶ። እቶም ኣብ ከውሒ ንሳቶም ንቃል ኣምላኽ ምስ ሰምዕዎ ብሓጎስ ዝቕበልዎ እዮም። እዚ ግና ንግዚኡ ደኣ እዮም ዝኣምኑ እምበር ሱር የብሎምን፣ ብግዜ ፈተና እውን ይጠልሙ። እቲ ኣብ እሾኽ ዝወደቐ እዚኦም እዮም። ምስ ሰምዑ መገዶም ከይዶም ብሓልየትን ሃብትን ጣዕሚ ንብረትን ይሕነቑ እሞ ፍረ ኣይፈርዩን። እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ልቢ ዝዓቕርቦ ብትዕግስቲ እውን ፍረ ዝፈርዩ እዮም። ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቆም ቀንዲል ይሰቕሎ እምበር በቕሓ ዝኸድኖ ወይስ ኣብ ትሕቲ ዓራት ዝገብሮ የልቦን። ዘይገሃድ ሕቡእ የልቦን እሞ ዘይፍለጥን ኣብ ግልፂ ዘይወፅን ስውር ከዓ የልቦን። እምበኣርከ ንዘለዎ ክወሃቦ እዩ፣ ነቲ ዘይብሉ ግና እታ ዘላቶ እትመስለኳ ካብኡ ክትውሰድ እያ እሞ ስለዚ ከመይ ገርኩም ከም እትሰምዑ ተጠንቀቑ። ኣዲኡን ኣሕዋትን ድማ ናብኡ መፁ። ብምኽንያት እቲ ኣዴኻን ኣሕዋትካን ክርእኻ ይደልዩ ኣለዉ። ክርእኻ ደልዮም ኣብ ወፃኢ ደው ኢሎም ኣለዉ ኢሎም ነገርዎ። ንሱ ከዓ ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዑዎን ዝገብርዎን እዮም ኢሉ መለሰሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል አሜን። ቃለ ቅዱስ ወንጌል መኑ ይመስለከ ምናማልክቲዮ
ወአድኀንከነ ንሴብሐከ ቡሩክ አንተ እግዚኦ ኢየሱስ ክርስቶስ ወአድኀንከነ ጻኡ ንዑሰ ክርስቲያን እግዚአብሔር አምላኽና ብዘይትን መርፀን ብምፍቃድካ ንሓደ ወድኻ ጠፈ በጊዕ ናብኻ ከመልስ ናብ ዓለም ሰደድካዮ ኦ መምህርና ናብ ዝቆመ መፍሪ ቁርባና ብንቀርበሉ ግዜ ብሓጢኣት ንድሕሪት ከይንምለስ ንልምና ኣሎና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባሪና ዝፈተኻዮ መፍቀር ሰብ ደጊምና ካብ ርራይኻ ንልምን እንደልና ኣሎና ንዓና ንብልሓን ዝገበርካዮ እዚ ምስጢር እዚ ስጋ እንዶም ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓናን ንምድምሳስ በደልና ምዛልና ሰራሕናዮን መስተስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ለጸሎት ለኩልክሙ ኩልን ዝሓዘ እግዚኣብሔር ኣቦ ጎይታና ንመድሓናን ኢየሱስ ክርስቶስ ካብ ራይኻ ንልምን እንደሉና ኣሎና ኣብ ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ ተሐዋርያት ርትዕት በሃበ እግዚአብሔር ላይሶን ለጸሎት ዚኦ ዘሳለነ ለኩልክሙ ምስለ መንፈስከ እና ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ብፁዕ ጳጳስና በመቃርዮስ ንልመና ኣለና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲምለነ ህይንቴሁ ኖላዊ ዲበ መንበሩ ዘሃገር
አባይ ኤርትራ ወሪበርዛ ገር አበዊነ ብፁዕ ጳጳስነ አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ምስለ መንፈስከ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናለን ኦ መፍቀር ሰብ ካብ ርራኻን ልምንን ደልና ኣሎና ኦ ጎይታ ንማሕበርና ዘክር እሞ ባርኮ ጸሊኡ ባበዛቲ ቤተ ክርስቲያን ቅድስት ወማሕበርነ በውስቴታ ማህበረ ፍቃድካ ገብሩ ናትካ ኮኑ ጸጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ቤት ካባና እንድሓር ንዝመጽእ ንዘለዓለም ሰናይ መዋዕል ሃብ ኦ ጎይታ ኣምላኽ ተንስእ እሞ ጸላእትኻ ይበተኑ ቅዱስን ብርኹስም ካጸሉ ኩሎም ካብ መጽካ ይርሓቑ ህዝብኻ ግና ኩሉ ግዜ በረኸት ጥልፍን ኣይላፋትን ትልፊት ኣላፋትን ብሩኻት ትኹኑ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለዓለም ዓለም ኣሜን ንበል ኩልና በጥበበ እግዚአብሔር ንሳእ ጸሎተ ሃይማኖት አምን ባዶ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር We believe in one God, the Father Almighty, maker of heaven and earth, and all things visible and invisible. And we believe in one Lord Jesus Christ, the only begotten Son of the Father, who was with him before the creation of the world, light from light, true God from true God, begotten, not made, of one essence with the Father, by whom all things are made, and without him was not anything or heaven or earth made, who for us men and our salvation came down from heaven, was made a man who was incarnate from the Holy Spirit and from the Holy Virgin Mary, became man, was crucified for our sakes in the days of Pontius Pilate, suffered, died, was buried, and rose again on the third day, as written in the Holy Scriptures, ascended in glory into heaven, sat at the right hand of his Father, and will come again in glory to judge the living and the dead. There is no end of his reign. And we believe in the Holy Spirit, the life-giving God, who proceeds from the Father. We worship and glorify him with the Father and the Son, who spoke by the prophets. And we believe in one holy universal apostolic church. And we believe in all for the missions and wait for the resurrection from the dead and the life to come unto the endless ages. Amen. ንጹህ ዝኾነ ካብ ቅብራን ይቀበል ንጹህ ዘይኮነ ግን ኣይቅረብ ንሰይጣን ሰራዊትን
ብተዳለው መለኮት ሓውከ ይነድድ ኣብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ዓሳብን ዘለዋ ኣየቕረብ إيدي كاب سجاو رسحات كم زنصاكو كم دما كابناي كلكم عاتيات نصويه دفيركم أبناي كريستوس سجان من تقربكم كاب مقبالكم حلفنت يبلين أب حاتياتكم أب جزاء رسغمي زم الله سنبر بنتصنعكم كنت زي قربكم أنا كاب حاتياتكم نصويه እምቦዛ አስተሐቀረ ዘንተ ቃለ ቀሲስ አውዘ ቆመ አውዘ ተናገረ በእከይ ውስተ ቤተ ክርስቲያን ለያምር ወይ ጠይቅ ማሞ ለግዚእነ ኢየሱስ ክርስቶስ ህየንተ ዋንሳ ሳላሊዮ የንተ ቡራኬ መርገመ ወሄንተ ስረተ ኃጢአት እሳተ ገሃነም ይረክብ ማህበ እግዚአብሔር ኦ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ኩፍዕልናን ቅምን ቅንዓትን ስጋው ፍትወትን አርሐቀለይ ፍቅርን ሰላምን ብዘሎ ዘመን ብሰማይ ነብሮም مزاس مرخا قدسانا قلقل تخاصم برون كفلني كاب سماي زوردكا مسماويانه مدراويانه سلام تقبركا نسغايخا مسغانا نزل عالم ناتكا ايمون عخا خمسغنو نقول زبخ حدث قبركا يوم نسغايخا تنسئو لصلوت سلام لكلكم مسلم منفسك زلالم زلها كل سب انول موسنا زلالم عبي زيابيه نسب زي طرفات زبتركا قدم بقنا سيطان نبعلم ذاته وموت بمصايا ودخا بقويتانا مدحنا يسوع كريستوس زتفاخا كاب سمايات ترغبه سلام كان كل مدر ملاغا يانا سمايات سراويت نيغزيابير اب سمايات مسغانا يكون ام مدر ونسف فقرن سلام يكون نابل بعض مسغنخا سبها وسلام بمدر سمرتو لسم ويتاب لب خلاتنا سمرت كاملة كاب كل رخصة عبداننا نصعنا كاب كل كمن كناتن كاب كل حسن مقبارن موت كابت تمصم ذكرك وننصحنا نخلنا بنفسهم مسعام نحد عدنا كنسعام دلوات قبرنا صليوا بنت سلام فصمت وفكر تعمه ببيناتكم بأمها قدسا أملاكنا يرسينا دلوانا كمن أما بغيناتنا بأمها قدسا يقرب لنا قرابتنا يقرتا سلامتان اللاوت بزاي فردي كاب سقاخان دم كان وهبت كان كنقبل حبنا
ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ናይ ደሴት ቆጵሮስ ኤጲስቆጶስ ቅዱስ ኤጲፋኒዮስ ዝደረሶ ናይ ቁርባን ምስጋና ጸሎቱን በረኸት አምላኹን ምስ ብፁዕ ጳጳስና በማቃርዮስን ምስ ኩልና ህዝበ ክርስቲያን ኩን ሃገርና ኤርትራ በሰላም በረድኤትን ሓልወልና ምስለ ኦ እግዚኦ አይርፍ ነፍሳ አቡነ አንጦኒዮስ ምስለ ኩሎም ነፍሳታ አግብርቲ ኳይማቲከ ወልደ ዮሐንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ስላሴ ብሩክት ማርያም ወለተ ሰንበት ጽገወይን ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩልከ ምስለ መንፈስከ ለአምላክ ርቱዕ ይደሉ ሎ አልባቤክ እግዚአብሔር አምላክነ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእኽት ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ከይነጉድል ምልአት ከይንጋገ ድማ በአፍ መንፈስ ቅዱስ ገርካ እርማት ኩነና ህፃን ይዕብየልና ወለድ ዓቅበልና ብርክትን ቅዱስን ግበረልና ነፍሳታ አግብርቲ ኳይማትከ ወልደ ዮሐንስ የማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ስላሴ ብሩክት ማርያም ወለተ ሰንበት ጽገወይን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ናት ዝበደሉና በደሎም ክሓደግናሎም በደልና ንሳና እንደገና ካብ ክፉ አድነና እምበር ኣብ ፈተና ይእትወና መንግስትን ሓይልን ክብርን ንዘላለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኽ ኦ ፍስሕት ደስ ይበልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። አብ እግዚአብሔር በእበዩ ቅዱስ በቅዳሴሁ እኩት በአኮቴቱ ወስቡህ በስብሃቲሁ እግዚአብሔር በአምላኽነቱ ዓብይ እዩ ብቅዳሴኡ ቅዱስ እዩ ብምስጋንኡ ምስጉን እዩ ብግርማኡ ከዓ ክቡር እዩ ካብ ዝነጀው ዘይብልዎ ጥንታዊ እዩ ክሳዕሎም ዘይብልዎ ማእከላዊ እዩ ክሳዓብ ዘይብልዎ ዳሕረዋይ እዩ ንህልውንኡ ጥንቲ የብሉን ንኹነቱ ከዓ ፍጻሜ የብሉን ንዘመኑ ቁጥሪ የብሉን ንዓመታቱ ፍቅዲ የብሉን ውርዝውናዑ እርጋን የብሉን ንጽንዓት ኃይሉ ድኻም የብሉን ንመልክዑ ድማ ምድምሳስ የብሉን ንብርሃን ገጹን ጽልመት የብሉን
نبحر طبابو درت يبلون نتأزاز يقرأتو مسفر يبلون نسفحات منقسو معكن يبلون نسفحات قزاتون وسن يبلون بحلنا زي رخبو وسور ايو بلبونا زي مرمر ورق ايو نسرتا زي بصحو لعليو عساتات زي حنبسو قلائيو كاب رأس انباتات لعليو كاب عمقات بحر زعمقو ايو نقسات زي اللعل وصنعيو مكان انت زي قوم وعوتيو مخر اللباما زتفق طبابنيا ايو حلنا مخرتي زرس فلات ايو لقام صنع زفت حيال ايو أسنان حتى زدقن كلسم عبياز قد كتن تبعيو قص قبوزات زوارد كبريو برهان حتى انزر كعال ايو بسعي زي بلو حدا ايو زمز زي بلو بين ايو سمايات كتف ايان مدرون كتف ايا كل دما كم كدان كبل ايو نسقنا كسع زي العالم نسو ايو من مللاس بحري منكر ايو منكر سي قبل علنعو كل زلو اكزي ابيهر ايو كاب كل فترات ون كاب دك اساب كاب دك عمالختن زم عراريون زم مساسولون يلبون املاخ بينو ايو قويت او نسو بينو ايو فتار دما نسو بينو ايو سراحي او نسو بينو ايو سرحون السبين يونتي زحاسبو طباب رد ايدلن نتخ قبر زفتوخ امام مخر ايدلن نتزخونا اقدمو خي كون خلو كم زخونا غيرو نت زي تقبرون كي تقبر خلو كم تقبر غيرون خلو يفلطو كي حاتة تحلنا يمرمر كي مرمرون نلبي يفتن بزي مبرهات دما أبصل ما زل يرئي نصادق صدق كي جبري يفلطو نحاتها حاتيات كي جبري يبينو نلبامات كاب حقا أبوهم كي وصي فلطوم نحات عندما كم مهتنا ديهم كي وصي ردهم زحبو يلبون زسورون يلبون كاوز خوال دما يلبون بقو كل جهوديو أب قدمي كله كل سطحيو كله عم صحف صحفيو كله بحلناو صوعيو قصر زي بلهم عبيت نجرات زي مرمرو كبراتن قصر زي بلهم عبيت نجراتن زي مرمرو كبراتن منكراتن يجبر كابزر أنا يجبرو أصبيو كاب سمعنا يخ حيل منكر يو مسجانو أون كابتزن جارونا نلعل مسدمم أيو أب كابس المات فليو برهان زفت أرى نسيو مفلاي دمنا يفلت نماي كم فقادو يخافلون حرياتو بدمنا يسور نمدر فترة متأنا خاسر فصامي عون كم إمن تتخلى معزنا وناصنع نبحري كبدي عدي آمس وسات بمعصو حسرة كدانا خادم منا قبر الله بقمون تغللا وسن قبر الله أوشتاخا معصون مشقورن مشا شملا كسعزي بصحي كاوسان كاي تحلفي معبلكي أوشتخد أي كاوس بلا قبل علي آدم ما برهان وقحتا تسرع كخوب صبح وانت ازازو فلته نسو خاب مدري تشكا عليه هياو زخوانا سفتره قبل علي مدري دما كم زارب قبرو نسو كسع وسن بحر بصحي أب صبحي قلاي وانت ملالسه نعوء كاب قرمعو زتلا على معصمات يغفتلو عصو تسألك مسرعي ويدن قصلو نسو أب تحت سماي زلو رحبن قبل علي سماي زخونا نفلت بتأزازو كم مزقب طاقاوي بتأزازو كم مزقبو طاقاي وص أب تحت سماي زلو نفاس دبوب كأي ملالس نزنام سب كأب زي بلون دك سب أب زي نبرلون كزنم أب مدربدا يصنعو نسو وحايز ما يمدب ببعمتو دما كرمتي يرحو بدحريو خا نحاقاي ببقزيو يمصو نسو ندمنا بقالو يصوعو مايكا النار عادا يملسلو نسو نمسمستا يلوخو مسمستا ونخيد امو انتاي ايو كايبل نسو بطوبو ندمنا يقصرو نسا مايكا ابلعلي مدري يقننو نسو بينو أرياما وحايل لبسا بمسقانان بخبرن كأتسلم إساتاويان شربي البرهان زلبسوم سرافي ألم بزي عرف قالن سق بزي بالآفن بزي دكم لسان النعي قدسو كلهم دم حبيرهم بحادة قال مللس قدوس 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 اكدي عبي هرقويتا سراويت مسقانخا سماين مدرن ملو ايو يبلو ቅዱስ እግዚአብሔር
ቅዱሲኻ ንቅዱሳን ጎይቶሚኻ ክብሪ ምስጋናኻ ሰማይ ምድሪ ሙሉእ እዩ ኩሉ ኻብኡ እዩ ኩሉ ድማ ብኡ እዩ ኩሉ እናቱ እዩ ሰማይ ብኡ እዩ ሰማያ ሰማያቱ እናቱ እዩ ረሕባ ኣርያም መንበር ክብሩ እዩ ስፍሓት ምድሩን መርገጽ እግሩ እዩ ፀሓይ ናቱ እያ ወርሑን ካብኡ እያ ከዋኽብቱን ግብሪ ኣዳው እዮም ደመና ተዋርያቱ ሰረገላታቱ ከዓ ንፋሳት እዮም ግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ እዩ ፀፍፀፍ ዝርያኡ ሰለዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወሪኡ መጋረጃውን ብርሃን መብረቕ እዩ መመላለሲኡ ኣብ ኣየራት እዩ ድምፂ ንባቡን ብመስመስታ እዩ ቃል ነጎድጓዱ ከዓ ኣብ ሰረገላታት ኣሎ ባሕሪ ጋረዱ ወሓይዝ ኣፍላጋት ግዝዓቱ ቀርኒ ቁርና ሰሓትያን ገበርቲ ፍቓዱ እዮም ካብ ወሰን ምድሪ ደመና ያውፅእ ኣብ ግዜ ዝናም ከዓ መብረቕ ገበረ ዝናማት እውን ከም ነጠብጣብ መሽረብ ይኽዑ ንግመ ከም ጣቓይ ዘርዎ ንበረድ ከዓ ከም ርፍራፍ የውርዶ ንእንስሳ እውን ሳዕሪ የለምልም ከምቲ ዝሓሰቦ ይገብር ከምቲ ጀመሮ ከዓ ይፍፅም ከምቲ ዝፈቐዶ እውን የካናውን يخف يصبق كا يدكي يهبتم يحسر يخبر يقتل يدحن يدوي يحوي يخنن يصدق يو نزفقدو يمحرن نزدلو خا يጨንቆ نزمحرو يمحرو يقرا نزبللون يقرا يبللو بكم وكم أبسان بكم مرتك أملاكنا بكم أبسان بكم مرتك قطع زي بلو عقوس حاتيات زي بلو صادق رسحات زي بلو نصو طواي زي كونه قنعيو بزي مكل خال وهباي نفقز زي بلو لقاس بزي كمن قناعتن حداق حاتيات نزصوعو قربايو نتم فرحو ونقبار سنايو نزقحو رحو معصيو انقفات زي بلو تطح غدنايو اشخو زي بلو نصح مقدئيو قويتا قويتتن املاخ امالختن اغزيابيهر نسبينو ايو بدحر زي كابدم ابي الجميرو كسعدم زكرياس ود براكيو زلو دم قدسان نبيات نمدحان علم كم زي بقع مسرائيه كبالهن كبجان مذكرت حيوانن متانن دمانا بقدميو كأتو تبجاون مدحانن ودو سددلنا بند بصوء وقدوس رئيس لكان باباسات أبا أنطونيوس كما يعرف اجزي نفسه بسلام ويسم لنا ينتهو ولاوير دي بمنبرو نايم او سلس صلاه براچه او سلس قدوس اولد منفس قدوس فقريات كريستيان زغون حزبخا برخه سماويان مدراويان بارخ ጸጋ መንፈስ ቅዱስና ዋና ለአኽና ቅዱስ ቤተ ክርስቲያን አፍደገታት ምሕረትን በሃይማኖትን ከምዝረሐው ግበረልና እምነት ቅዱስ ሥላሴ ኻውን ክሳዕ መወዳዕ ሰዓስንፋት ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻብ ፀሓዮም መፈውስ መገሻን ዝኸዱ ቦታትና ናዴታትና ናሕዋትና ናሓትናን ብቑን መገዲ ምርሓዮም ብሰላም ምጥዕናን ናብ ቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣፍረው ምድሩን ባርኽ ኣብ ገጽ ምድሪ ኸኣ ዘወትር ሓጐስን ተድላን ግበረልና
سلام كاسنا علنا كل جزينا عنا سناي نجار كحسب بصناعات حيالات زخون ملس كل ساعة قدس بيت كريستيان كان زوجكم كاونت بيت كريستيان سلام هاب وأملاخنا النفس وكب بسمام كن محيالات زخون سلام هاب زحلهم بقونا حيمانات كوينهم زمتون زعرفون أبطاتنا نديتاتنا نحواتنا نحاتنا نعرف نفسات عقرتك وأيماتك ولد يوحنس يمان برهان ولد مريم ولد رفائيل تودرس قبر سلاسي بركت مريم ولد تسن بتصقوا النفس كلهم سماعات تعرف كريستوس أملاخنا أبي يرساليم سماويت واقعهم كفلهم بعطان بقربان بويني بمريم بمبرهات مجارجة بمسحفتنا بابات باقو حبيته مقدس نزحالي بارخ او كريستوس أملاخنا محرتنا مركب بزمسانات أكبر مزلوا كلهم رح حلهم أبقد مفرهن مدنقص من بركة مسوات نسقرب لك كلهم تقبل لم تجنق السبنات كل عقوس بصن مع سد تأثروا نفس دتنا مركون نزلهم بمر المجزات تتحزن وأملاخنا بمحرت كاد حنهم أمامرنا يسوع كريستوس نباخ أب نصلي له جزيا كنذكرهم نزعززنا بسماوات من قصة ذكرهم نعين حتى باريخون ذكرن أقويتا حزبك عادحن رسخاهم بارخ أقويتا حزبك عادحن رسخاهم بارخ أقويتا حزبك عادحن رسخاهم بارك سعنز العالم حل ومن عبي يومين مارو مكزيو تسالومو لالكان باباسات ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ህልው ኸሎ መፀ ኣብ ምድሪ ከይተሰምዐ ድማ ተላእኸ ለትነብሩ ተንስኡ ኣብ መንበሩ ከይተነቓነቐን ካብ ቦትኡ ከይተናወፀን ወረደ ውስተ ጽባህ ነጽሩ ኣብ ኩሉ ምሉእ ከሎ ኣብ ማህፀን ተፀንሰ ማህተም ድንግልና ከየርሓወ ተወልደ ነስተውዕ ምህፃን ጠበወ ምሉእ ሰብኣይ ክሳዕ ዝኸውን ከዓ በብንእሽቲ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ከንፀሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ፀምአን ወንጌል መንግስተ ሰማያት እናሰበኸ ተራእየ ተመላለሰ ተዘከረነ እግዚኦ በውስተ መንግሥትከ መንግሥትከ ለከመ ተዘከርኮ ለነቢያታዊ ዘየማን እንዛሎከ ዲበ ዕፀ መስቀል ቅዱስ
بدحرزي بمنصاق دم قسلهم بمنصاق دمو قسلهم مات من تخوي قبل المسكال عداون سقاي زرقحه مشات حمص بتانا بعربيت توقح ليتي أبيت الأزار عركو أما أدي تقمت أنس دويك مكساوس عبد ندرار زمسولو زي وقعه بس سرناي بداول عليه نامن كما زنتو وتبا أمان نامن مسجنا بارخ قرسه نتومناتو دك مزامرتو ذهب السزي من تاخوم زقرس قايو حاد ايمو انكبلعو آمين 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 نآمن ونذامن نسيبك وكزينا وأملاكنا كما زنتو وتبا أمان سقاك نأمن كم بحدش كا أبصوا ويني مش ما يحوسه أمسجنا بارخه قدسون حواريات ودما إزوين زي مستم انتاهم زفسس دماي حاد ايمو انكستايو النبلها آمين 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 نامن ونامن نسيبك وزينا وأملاكنا كما وتبا أمان دمك نأمن سرعات زين تذكار موتين متن ساين يخونكم نزين مدك زيا وتنزعيك قدسنا من رقدك وداقين مساعدك نسيبك ونذامنك نسلك ونعزبك وإكزيننا وأملاكنا مفكر ساب قويتانان أملاخنا نحنا وين أبلع لزهب السزين إذا صوازن قدس منفسن حايلن كسدلنا كاب حياونت كان دلن لمنن محصنن علنا نزهب السزي قدس سقاخا نزو صوازون إذا نصوازخا زارب دم قنخا يكبرو آمين اكزيو مارنا اكزيو ماكنا اكزيو تسالنا بكل لبنا سبكو لእግዚአብሔር አምላክና ህብረተ መንፈስ ቅዱስ ሰናየ ከመ ይጸግወ በከመ ሀሎ ህልወ ወይሄሉ ለትውልድ ለዓለመ ዓለም نتا
ካብኡ ዝቕበሉ ሓደ ገርካ ሃቦም ንበረኸትን ንስረት ሓጢኣትን ንሓጐስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖ አሜን። ሃበነ ይበር በዘዚአከ በዘዚአከ መንፈስ ቅዱስ ወፈውሰነ በዝቱ ፐርስፎራ መብከን የው ከመብከን የው ለኩሉ ዓለም ዘለኩሉ ዓለም ለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘይመጽእ ወብሩክ ዘይመጽእ እግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ለይኩን ብሩክ ለይኩን ፈኑ መንፈስ ቅዱስ ላዕልየ ጸጋ መንፈስ ቅዱስ ላዕሌነ ተንሥኦ ለጸሎት ሰላም ለኩልክሙ አየትየ ብሔራ ለጥበብ ዋይትየ ማሂደራ
ኣይተደወላ ወባይተተረክበ ኣሰረ ፍኖታ ንጥበብ ሃገራ በእዩ መሕደሪያ ኸበእዩ ወሰና ኸበእዩ ኣሰር መገዳ ኸበይተረኽበ ባሕሪ ተሳጊሩ ብቐይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ موات سب مجد يفلتانيو أبحر سوين يلان كاب كل سب ترسعت كاب كل عواف سماي وانتحبت نعازت ريوم سكزيا بيهر تعرارخو نعازلو خا موتيفتو كاب صحيين كاب كل نبرتكو أخفت تدمق مسبرهان تنصاصرت كان الساخم قدامي تخوينا تركب أب أرجان كلان خطو نخل تحدث ببتول دولنا بنفس صدقان تم حلالف نسا خاب كورعون كتخبر كل خبري أي مزازناني مخرنت إزازنا تايو صنعتنا مرولنا تايو نقسات بأي نقصو حيالاتهم بأسر كي صحفو عبيت بأي خبرو مكان انت بارس مكس السماوات ورسو نزف قروات تفكر نزحلوات حلون عدل يخام وقسي رغبو بما قد حق تغيد أب حق نياسر تحدر نزف قروات ريد كتبا من تكتبا من مزاقبتهم تدلغ تملن بأسر صدق تملالس تقول زفلت نسي فلتات تنخل زفلت نسي فلتات تنخل زمرمر نس ما قد داقنع نسوني أي قفتاوي إسرائيل قدسون هابو بدحرزي أمدر ترأيت كم سبون تملالست إنه نجزار سابيت هانس شوعات عنو دقاق وما سبحت حردتنا جزار سويني أبغن عازللت مع الداونا سنادت أقل قلتا بنوي حسبكت فلتا زي بلونا بيل قسنا بلت لاخت نتوما يمرز قدلهم كعاب السيب العو وينهم ستيو دنكرنا حديكم بهوت نبورنا بلت سوعت طباب زتبه لقنا بتبحات سقعو تبجونان بمساد دمو تشاتنان نزل عالم نمنقسو زحرينان مدحانينان ايو لمن قسطو لعالم صليو أبونا زبسمايات يتقدس اسمك منجستك ويكون فقدك بكما السماء كما هو بمدر سيساينا زلتنا يوم دقلنا عبسان وقيقاينا كمننني لزعب الزلنا إذا بعنا اكزيو الزمامزود الله دننا ووالهان مزيعك يدي حايل وسواد سلطانات እግዚአብሔር ናይ ስልጣናት እግዚአብሔር ጎይታን ሊቃነ መላእክት እግዚአብሔር بموت أسيرا نزنبرت نفس فتحها أبصلمات تقولنا نزنبرت كاب مكرا مسكال حدا ود خبرها حماماتنا زفتحها لنا زخبدنا كل زرحك كلنا كل مسرحاتنا زوتكلنا نشم براتنا مكرا وسيد كدما زحوا خاننا نسغايخ أو قويتا كاب تفقات نابزي تف مقدبوتا هي وز ملسكاننا نسغايخ وكل زحاسكا قويتانا أملاخنا نابون قويتانا مدحنا يسوع كريستوس مقارجو برهان قدم قصون حوزو خنا منبر كبر زي ترقم نقدسان زدالو معرفون زي نقرئيو لبسو دما مزاقبت برهانيو نقدسان ملاقتو تحلوهم
كل بمرأي زرع دالكان زود سكان انباتا زمكم سمغن الجر كل معمقا سنتق دمان الصغائغا نسمات بيركا كيبكا كدنكا مدرن قلاتن حبيرم زرع دولكا بو كلهم سراوي صلاي زچنقو ديابلوس ودق اراوي ترقص كيس ونطفه باخا زامنو احزاب بو برهو باخا صنعو اوغيتا هوت باخا تراي تسفاخ اصنعه وانجل وانتسبك بو طفات ما سنه زيطف صنعه اوغيتا كل تعز املاخنا كابز محوي هبس سغا ودخا كنقبل ابقى عنا كابز صوازي نباب دم ودخاون كنست دلوات كبرنا مسؤون مش منفس قدسن كبرن سلطانن بوزلوكا لو من كل ساعه نزل عالم عالم سراويت ملائكتيو لمدان عالم يقومو قدميو لمدحاني عالم ويكللو لمدحاني عالم سقاو ودمو لمدحاني عالم ونسعى قدما قسو لمدحاني عالم بامين ذي أو لكريستوس نغني لتقوموا عتيتو رسكمو بقيم صابو كن حقوس بعينتنا نرأيو بداونا ونطبحيو سقاو مذهب السزي حدا يكون دمو نابز صوازي يفسس نذهب السزي قبل كله كبانا نحدوكا بزي دمين منفسن سقات رحكم زقبلا يمسلو نز صوازي ونكسد تخلو نحدوكا خبانا بزي سقان منفسن دم ترحكم ستا يمسلو انتاي دعا سقان دمين منفسن حدا يو ملكوتو مسبنتو حدا خمزخانه نزل عالم عالم سجدو لا እግዚአብሔር በፍርሃት እግዚኦ ንሰግድ ወንሴባከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርዛኹ እዚኣን ቤተ ክርስቲያን ናይ ካህንፃ እየ ናስኤላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ ምድሪ ዝኣሰርካዮ ሰማይ ተኣስረ ክኸውን እዩ ኣብ ምድሪ ዝፈትሐኻ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስማም بقال منفس قدس تفتحون ناس عزواتهم يكونوا حتى بدل نيام زخونكوا بعي بقال باريخاون بفلتاتهم زي فلتاتهم تبدل أقوي ثانا زما قل تغاب بتاتين أديتاتين نحواتين حاتين أتني خلوا ومن تما حسنا من كم حتى أتنيام بدل نيام زخونكوا عينو تحت باريخا فتحن باب سلس قدس أب ولو منفس قدس زي تفتحون ناس عزواتهم يكونوا حتى بدل نيام زخونكوا بعي بقال باريخاون تفتح يكونوا أو محاري بعال بزمهرات مفكر سبزخون كازيابير أملاخنا علم حاتيات ترقنا يسوتنا نسبارتك نسخهم تقبلنا يزل على موت برهان كونا برهلهم أقويتا كل حاتياتهم من حدا قلهم نسخال وهم مفكر سبيخا موزيابير أملاخنا بعال بزمهرات معد كازر حق محرد كاز بزحي صادقنا عين باريخ حاتيات يسريل لي نخلهم سبوتنا نسبارتك ونكبر نكمر جمنا دحنهم أقويتا بنزاربون بنسرحون بنحسبون كلنا عخان تبدلنا كحدا قلنا سريلنا نحسيلنا يقرب لنا يزابير أملاخنا نسخال وهم مفكر سبيخا موقيتا تفتحنا الناس أزوات أنا أنكبرنا نخل زخان فتحيهم حاتياتنا نزخون كون عين عقل قال خام فتحني أوغويتا عارف نفس أبونا أنطونيوس أوغويتا نبصب عباسنا بمكاري الذكرهم أملاخنا نبزع عمتات النوح زمانات بصدق بسلام نحلوا لنا أوغويتا نخل لما راحت نسوي سلطان بصدق بسلام نحلوا أوغويتا لك أنا باباساتن إبسكوباساتن قساوستن دياقوناتن أنا قنسيسن أنببتن مزمران دناقلن منوكوساتن ردا أنطوارن
ንዘይ ብለን ዘኽታማትን ሰቡታና ንስተን አረገውትን ህፃናትን ኣብ ዘቅድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶሳት ንዓዮም ኣጎይታ ብቁና ሃይማኖት ጸኒዖም ንዝመቱ ኣቦታትና ኣዴታትና ኣሕዋትና ናሓትና ዘክሮም ነብሶምን ምስ አብርሃምን ይስሐቅን ያዕቆብን ንብር ኦ ጎይታ ነብሳታ አግብርቲኮ አይማቲከ ወልደ ዮሐንስ ሃየማነ ብርሃን ወልደ ማርያም ወልደ ሩፋኤል ቴዎድሮስ ገብረ ስላሴ ብሩክት ማርያም ወለተ ሰንበት ጽገወይንም ነፍሶም ምስ አብርሃምን ይስሐቅን ያዕቆብን ንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝና ድሕነና ብክሕደትን ብርክሰትን ምስ ክዓጥን ለወጥ ሃይማኖቶምን ምስ አረማውያንን ካብ ምፅንባራ ድሕነና ኣጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቕ ግበረና ኣጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምራዊ ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎ ካለምን ኩሉ ሰዓት ንዘለዓለም ዓለም እዝሊ ናብ ግእዝ ናብ እዝሊ ቀለም ተቐየረ ግዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ነፅር አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ መሐረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ
እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ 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 መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ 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 መሃረነ ክርስቶስ እግዚኦ
ለውስተ ንስሓ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዎ ህዝብኻ ተመልከት ከም ዕቤት ተውሃትካ ይቕረበለሎም ከም ብዘመረትካ እውን በደሎም ደምሰሎም ካብ ኩሉ ኩይ ከኣሰውሮምን ሓልዎምን ዝቐደመ ኣበሳ ሰላም እረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓ ንዘለኣለም ኣለም ስኡ ለጸሎት እግዚኦ ተሳሃለነ ሰላም ለኩልክሙ መንፈስ እዚ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ንዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ዳሓረይ ስእት ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጋ እንዶምን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ምእንታን ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣሜን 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 ወለንከቱ ካብቲ ስዊቱ ኮንቲ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣሜን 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 ንእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስ ለዋ ሰማያዊ ኣቦኡን ምስ ማሕወይ መንፈስ ቅዱስን ሎምን ኩሉ ሰዕን ንዘለኣለም ኣለም በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ቅዱስ ቄርሎስ ናብ ነገስታት ኣብ ዝለኣኾ መልእኽቲ ክርስቶስ ኣምላኽ እዩ መለኮት ዝተፈልዮ ተራ ሰብ ጥራይ ኣይኮነን ብዛዕብኡ ረድኡ ጴጥሮስ ብጥበብን ብእምነትን ዝብለና ክርስቶስ ብፍቓዱ ብስጋ መከራ ተቐበለ ብህላዊ መለኮቱ ግና ኣይሓመመን ከመይ ንሱ ካብ ኩሉ ሕማም ርሑቁን ፍሉይን እዩ እንተኾነ ሎሚ ብስጋ ጥራይ መከራ ተቐበለ ከምቲ ብዛዕብኡ ከም ሰብ ብስጋ መከራ ተቐበለ ዝተባሃለ ብስጉኡ መከራ ጸገበ ብህላዊኡ ግና ኣምላኽ ስለ ዝኾነ መከራ የብሉን ከምዚ ከዓ ብምዃኑ ከም ስርዓት ሰብነት ብተዋህዶ ኸበረ ግናኸ ገዛእ ርእሱ ዘኽብር ንሱ በይኑ እዩ በለ ሓድነትን ሰለስትነትን ዝተዛረበ ቅዱስ ገርገርዮስ ናብ አቅላንዲዮስ ኣብ ዝጸሓፎ መልእኽቱ ክርስቶስ ብስጉኡ ሓማሚ እዩ ብመለኮቱ ግና ሕማም የብሉን ባዕሉ ብስጋ ይወሰን ብመለኮቱ ግና ይውሰን ብመለኮቱ ግና ኣይውሰንን እዩ ንሱ ኩሉ ሳዕ ሰማያዊ እዩ ምድራዊ እውን እዩ ዝርአ እዩ ዘይርአ እውን እዩ ይምርመር እዩ ዘይምርመሩን ከዓ እዩ ግናኸ ንሱ ፍጹም ሰብ ክነሱ እግዚኣብሔር እዩ ንሱ ነቲ ኣብ ሓጢኣት ዝወደቐ ሰብ ኣዳም ሓደሶ በለ ዳግም እዚ ዓምዲ ሃይማኖት ርእሲ ኤጲስቆጶሳት ቅዱስ ቄርሎስ ነቲ ዕላዊ ኣብሊናዲዮስ ክምለስ ነቲ ዓላዊ ኣብሊናዲዮስ ክመልሰሉ ከሎ ኣብዚ ሓደ ዝደረሶ እግዚኣብሔር ቃልሲ ካብ ህላዊኡ ዘይልወጥን ዘይቅየርን እዩ ከመይ ኣምላኽ እዩ ከምኡ ኣቦኡ ፍጹም እዩ ከም ኣቦኡ ፍጹም እዩ ኣካል ኣለዎ ካብ ህላዊ መለኮቱ ምስኡ ሓደ ዝኾነ ስጋ ንባዕሉ ኣይፈጠረን እንታይ ደኣ ብሓቂ ስጋ ካባና ወሰደ ልደቱ ከዓ ሰብ ባህ ኢልዎ ብዝፍጽሞ ዘርኢ ሰብኣይ ኣይኮነን እንታይ ደኣ ካብ ልቢ ሰብ ዝረቐቐ
بزينجرن مستنكر جبرن كاب قدس الانجل بسجا تولده كاب حق سبكا فوليو داقم نتخ حدي أولنا ديوس كمل صلو خلو نسجا خمت نسجا زقبا سرعات سب ببنيشتو كم زعب بي قبرو نأماني الأملاخنا بخالق مقبار كابل مار سب وصو كي قبروه بزي بين حاتيات بخلو قبري مثلنا بلي داقم بزعبو كم زبلي كم تزد اللي نايس قاسر عاتسب ملكوت كابزوم كل التهلاوية أي تفليون داقم مدحانينا سب مخانو كزارب كله سب كم زخانة تزاربه داقم قدس كيرلوس نتا أودريوس تازرو تاوس كملس كما قوتو خلو كم زبلي نسو ناي بحري أملاخ يمو ببحري نخلو فترة فتيركا مجزاء ناتيو ملك عجزو أقوى أنت وسده لعلو كل فترة أنت خنة فتصم سب مسكونة مسفتوران حد خنة داقم كم زبلة أنت زي توحيدو دا ملك عجزو ملباس مسبويتا أنت أيو بحري سبك مسملكوتو أنت أيو ويبقع مسليك كهينات ويفتاري مسفتور أنت حد نتعلو داقم كم زبلة نحنا قنا نزولد واحد أملاخن سبن بعلو قويتا بعلو جزء نصو بقع نصو لك كهنات نصو فطور نصو فتاري خوينو إنا نرخبو سلازي أملاخنا أمانيل زتبهل اللو مستير أي ديبا أي دبالقن أي تحواوسنيو انتاي دا بين نصو حاد خمس خونه بجهاد نفلطو نصو بتوحدو ملكوت سبنات كل ساعة حاد ايو داقم كم زبله أقلقالي تسميه جناخه نبعلو أملاخ سلزخونه قويتا ايو نصو مسواتي نصو خاء سوائي كهنيو داقم حادوكا كمي كم تقدمنا زبلنا ايو نصو بينو جزاء رؤسو سوء نأجزي أبيه ربو خاء بفقادو من انتانا سمر مسوات معوز عطانا غيرو أعرقه نسو سب نسون فتاري نبلو أملاخ زي أبير سلزخونه فتاري نبلو كم دما كاب دنجل سجا زتولده سب نبلو كم بحدش إذن أي إمنت عندي قدس إيرلوس بزعبو كتزاربو خلهم أمانغو ملكوتن سبنتن أمانغو فتارن فطورن مكففال كم زلو غيركم دو تزاربو اتزتت أنسي كالئ مس فتاري زلو كالئ إيدو تبلو نحنا قنا كتو نزي صيوف زربازي كنزارب أي قبقانا نيبالي كم بحدش إذا قدس جرلوس كاب قال يتحدنتن سلسنتن زتا زربه قدس غرغريوس تقيسو نصوص بسقا مكرا تقبله بملكوتو قنا مكرا يتقبلن بسقا يوسن يو بملكوتو قنا يوسنن يو نصو كل ساعة أب سماي زل يو أم مدرون زل يو زرع يو زيرعون يو يتصور يو أيتصورن يو قناخه كلنتن وفتصم سب كخون كله نصف فتصم غزي أبيهر يو نتعب حاتي أزود قصب داقم أبتنايك أدم رستو ملسو داقم أبزخف لزي سب فتيرو داقم غزي أبيهر أو حدره زبل انتلو إذا سبزي كاب غزي أبيهر زتولد يكونن كاب كبري ولدنت زتفلي أيوب له داقم قدس كيرلوس كم زبله سجا خابت انت مسقال زنبره ايو النبل انت دا اخوينا بهريو لعل نابزبل اللوه اللاويه كنتات كبصح بحقي كنجر يقبايو مباركس اي ترفن نسو بينو سجا مخانو ايو تريفو النبل انت دا اخوينا خا قال بينو مخانو ايو كفو مغبار ايكونن بلا داقم نسجا خابو فطورن نبارن كخون أي حدقون يتزرعن زي دهسسن جزيفن سجانا يجزي أبيهر أنت دا أخوينو زي تفترن زي رأن زي دهسسن من أنت كخون قال كابو أي تفلين داقم كريستوس حدا أيو سب زخون يجزي أبيهر قال كاب كلتي هلاوية حدا هلاوية حدا أكل حدا قطيو بله داقم كم زبله يتسب زخونه
ሓደ እዩ ስለዚ ንመለኮትን ሰብነትን ዝግባእ ምግባራት ይገብር ፈጣሪ ምስ ፍጡር እዚ ዝድህሰስ ምስቲ ዘይድህሰስ እዚ ዝርአ ምስቲ ዘይርአ ሓደ ህላዊ ምእንቲ ክኸውን ምስ አብ ብመለኮቱ ማዕረ እዩ ንዓና እውን ብሰብነቱ ይመስለና ፍጹም ሰብ ዝኾነ ከዓ እዚ ሓደ እዩ ዳግም ከም ዝበለ ወልድ ጥንቲ ዘይብሉ ሉዓላዊ ህላዊ እኳ እንተኾነ ብዳሕራይ ዘመን ምእንታና ትሑት ኮነ ሰብ ክኸውን ከሎ ድማ ብዘይ በይና ሓጢአት ብዘይ ምልዋጥን ህላዊ እዩ ዳግም በአምላኽነቱ አይልወጥን እዩ በዚ መለኮታዊ ድማ ከም ሰብ ኮነ ንሱ ብህላዊ መለኮቱ ፍጡር አይኮነን ግናኸ ወዲ ሰብ ተሰሚየ ንሱ ብህላዊ መለኮቱ መውፅኢ ሓራ ክነሱ ንአና ካብ መሪር አርዑት ሓጢአት ምእንቲ ክባልሃና ምእንታና መልክዕ ግዙእ ለበሰ በረኸቱ ምስ ኩልና ህዝበ ክርስቲያን ትኹን አሜን አባናገር ወጽድቀከኒ ለወለድ ገሪያ እቀብሷ ሃይማኖታ ናገሪት ክርስቶስ አሊለነ ማርያም ወልድኪ ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ይትነገር አበኒ ከመዛል ለሕይወተ ዘሥጋ ወደም ዘእንበለ ኩነኔ አበኒ ገብርኤል ዘያዘምረከ ስብሐቲከ ወየም ዘገብር ዘዚአከ ፈቃደ ፄዋ ካብ ወፄው ይትቀደስ ስምከ በላዕሌነ እኩት ወስም ወለከ ስብሐት ለዓለመ ዓለም ማያ እኩት ወስም
ወለከ እስማያ ወለከ እስማያ ዘጋ ወደመ ዘእንበለለቱን አበኒ ያዘንረግ ከማሰሪ በስባቲከ ወለከ ዘይገብር በዘዚያከ ፈቃደ በዛምኖ ጽዋጋብ ወዝየውን መንግሥትክ የዚዋዝምከ ብላይኔነ እስማሃያ ለአንተ እኩት ወስም ወለከ ስብሐት ለዓለመ ዓለም እስማሃያ ለአንተ እኩት ወስም ወለከ ስብሐት ለዓለመ ዓለም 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 እኩት ወስም ወለከ ስብሐት ለዓለመ
ማያለ አንትኩት ወዝሙ ወልከ ስብሐት ለዓለማን ማያለ አንትኩት ወስቡ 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 ወልከ ስብሐት ለዓለማን ቅዱስ ስሉስ ይትነገር ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንበለ ሀበኒ በርበሬ ያዘምረገ ከማስተሪ ለስብሐቲከ ወየውለከ እዘገብር ዘዚአከ ፈቃደ ተታምኖ ማያለ አንትኩት ወስቡ ወልከ ስብሐት ለዓለማን ማያለ አንትኩት ወስቡ ወልከ ስብሐት ለዓለማን ማያለ አንትኩት ወስቡ ወልከ ስብሐት ለዓለማን ማያለ አንትኩት ወስቡ
ስብሐት ለዓለመ እስማያል ይኩን ወስቦ ወለከ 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 እስማያል ወለከ ስብሐት ለዓለመ ነገር አበኒ ከመንዛር ለሕይወት ዘንደ ሥጋ ወደም ዘእንበለ አበኒ በስብሐቲከ ወየውለከ ዘይገብር ዘዚአከ ፈቃደ በላምኖ የዋጋብ ወፄው መንግሥት ይቀደስ ስምከ በላዕሌነ እስማያላ ይኩን ወስቦ ወለከ
እስማያል አንተ እኩት ወስቡ ወለከ ስብሐት ለዓለም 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 እስማያል እኩት ወስቡ ወለከ ስብሐት ለዓለም እስማያል አንተ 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 እኩት ወስቡ ስብሐት ለዓለም ቅዱስ
ቅዱስ ስሉስ ይትነገር ሀበኒ ከመ ይንሣእ ለሕይወተ ሥጋ ወደም ለኩነኔ ያሰምረገ ከማዘሪ ለዝባቲከ ወየውለከ ዘገብር ዚአከ በቃለ በጣምኖ
ስብሐት ለዓለመ እስመ ኃያላን ሞት ወስቡህ ስብሐት ለዓለመ እስመ ኃያላን እኩት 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 ወስቡህ እስመ ኃያላን ሰብሖ ለእግዚአብሔር በቅዱሳኑ ሰብሑ በጽና ኃይሉ ሰብሑ በክህሎቱ ሰብሑ በከመ ብዛብዩ ሰብሑ በቃለ ቀርኒ ሰብሑ መዝሙሩ መሰንቆ ሰብሑ በክብሮ በትፍሥሕት ሰብሑ በአውታሮ በእንዚራ ሰብሑ በጸናጽል ዘሰናይ ቃሉ ሰብሑ በጸናጽል ወበይባብየ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ለመንፈስ ቅዱስ ለዓለሙ ዘልፈኒ ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእልወን እትማሐፀንህ እንዘ ንሴቦ ለእግዚአብሔር አምላክነ ንግሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ንዘለዓለምን አቡነ
ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት መሓድሽ ኩልን ዝሕዝ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምናሎና ልማኖና ይንዓቐን ኣይተቆጣዓናን ምሕረቱን ካባና ይርሓቐን እሞ እስመ መሃሪ ውእቱ እግዚአብሔር ጸልዩ ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ ንጉስ ኢኻ እዎ ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ መላኺ ኢኻ እዎ ጎይታ ናይ ኩሉ መድሓኒ ኢኻ እዎ ጎይታ ናይ ኩሉ ፈራዲ ኢኻ እዎ ጎይታ ናይ ኩሉ መሕወይ ኢኻ እዎ ጎይታ ናይ ኩሉ መጋቢ ኢኻ እዎ ጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋውን ኢና ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ መሓር እትበሃል ንጻድቃን ሰብ ምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቀልጢፍ ይምፃና ሃብየ ከንጸርህ ሃብየ ከናወዩ ሃብየ መሃለል ለዓለመ ዓለም አሜን። መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘንብር ግበረልና ስጋይ ዝበልዐ ደመይ ሰተ ምሳይ ክነብር የልካ እናኻ እሞ እዚ ቃል እዚ ንዓና ተስፋ እሞ ኣምላኽናን ጎይታናን ከምቲ ንስኻ ዝፈቐድካልና ንሕና ድማ ኩልና ስጋኻ በሊዕና ደምካ ሰቲና ክንፅበየካ ንስኻ ሓግዘና መንፈስ ቅዱስ ካሊእካ ሓይሊ ሃበና የርክበሊ እናበልና ሞት ከይተርክበና ጌና እናበልኩ እውን ንፈልጦ ዘይብልና ሞት ከይፅዋዓና እግዚኣብሔር ኣምላኽና ንሕና ናይ ሕጂ እምበር ናይ ዳሕራይ ኣይኮንናን ናይ ሎሚ እምበር ናይ ፅባሕ ኣይኮንናን እሞ
نتذهبكنا ساعات معلتن جزيان كنت كملو نام نسحا ناب قربان ناب صوم ناب صلوات ناب فقري ناب سلام ناب سنة مقبار كم بقى علو سخا جزنا نعلم سلام نزازل لنا يهجر سلام نهجرنا نهزبنا نقرابتنا أمن قنا سلام هبنا زب هجرنا كبابنا نقرابتنا نكمنا بتفعل لي كرنا عالم زلوا وجن ورا وجن دم سخا قرلنا يأكل بلنا بعين محرت كات أمتنا كم محرت كمبر كم بدلنا يتخيدنا إذا بزل مع الصقام نفس قدس تقبلت عند ما برختن قدسن قبرلنا السخات خبر الله ولد داد ما زحق وسلا قبرلنا كلهم وليدنا النعبي مزلنا أوداتهم أولدهم عبيتهم نعشتهم بارخلنا نعخاز قونو قبرلنا نعخاز يكون يتهابنا وفي رم زلو دحن يتولنا قشم زلو دحن ملسلنا أبحمام زلو فوسلنا بحزن زلو أنا علنا تجنقهم زلو رهولهم بسقاب نفس التعصف تحيهم فحزبوا دم أكبهم نفسات أكبرتك وعيماتك ولد يوحنس يمعن برهان ولد مريم ولد رفائيل تيودروس قبر سلاسية بركت مريم ولد تسن بس جوين نفس كلهم سماعات إيرترانا نفس عرفتها بلنا خمتنا هواريات زمهر كيوم أب سمايات تنبرابنا نبلنا نسوع كلنا سمكاي قدس من قصدقات أركب سمايكم دما مدريخو عيلة جيرانا لهم هبنا ننزبدلنا بدلهم كم سحدنا بدلنا نابسانا حدقلنا كل خفاد احنا نمبر زناي تدونا من قستن حيلن كبرن زلالنا دايم وامين ودينا بسنك الماريا ناي قدوس قبريل الله سلام لك وحلنا خيد انقليخي بسقاخون انقليخي الدقابير قيتا سراوي سلام لك اللخو سخيخة بنسم رغتيخي فرسهم بروخي وولد سقاق زابير مساخي وبسي دسي بلكي حاجاتنا خحد قلنا نفقر وردخي يسوس كريس من تانا محرد لملنا آمين وانت حد الكذا تحني فاتنا تبو كذا كله الحال لو في هذا حانية تمسك ما تعد الله ما تعد الله لو فيها
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር አምላኽና ለተመስገነ ይሁን። ነብዛ ቅድስቲ ብርኽት መዓልቲ ስሙ ክንጽውዕ ምስጋናና ከነቕርብ ጸሎትና ከነዕርግ ንዘብቃዓና ክብርን ምስጋና ንዑ ይሁን። ድሓን ሓዲርኩም ከመይ ቀኒኹም ከመይ ኢልኩም ኣርፊድኩም? እግዚአብሔር አምላኽና ለተመስገነ ይሁን። ዓዊልና ክንብላ ትግባአና ቃል እያ። ንሽተይ ከም ፍቃድ አምላኽ ካብታ ሎሚ ዝተነበተልና ወንጌል ክንካፈል ልቢ ክንብል ሎሚ 25 ትማሊ ነይሩ 26 ሎሚ እንታይ ይበሃል ብናይ ቤተ ክርስቲያንና ፀዋውዓ ቅሩብ كذكر زخيل نتلنا سلاسي صباح مدهاني عالم كان خبر سلاسي أنا دحدني هون ملص صباح مدهاني عالم نو بيتنا وقته ده بوقته سي انتي نبلو أبتي ورحات نساء جد ما انتي دي زهر مزلو ما بعدنا من البات أبزي كل حد خوين ندي رسيعنا يو بقى تكرمتي بهال كرمت أتيو كرمتي أتيو كسب حجز زحلف انتي دار صديا اني راح جاي صديا حجي بقى تكرمتي بلو نعزي عملكيتي ادماتي وانجيل نايلومي بمثلا زرئن زرئن تصحيف لنا زلو وانجيل لوقاس معراف شمونته خاب حد خساب 21 زلو انتايلو بمثلا زرئن زرئن بزح حسبنا ومستاكبسي بزح حسب مستاكبه قال يوم تامرات زغبر لهم حنت خباتهم شو عت غانن تزوص الله እግዚአብሔር ክርስቶስ ማርያም ከም ዝነበረት ይነግረና ሕጂ ምስላ ነጊሮም ተንምስ ዘራእይ ክዘርእ ከም ዝወፈረ ክረምቲ እዩ ምስቲ ህይወትና ዝተኣሳሰር እቲ ዘራእይ ንሱ ባዕሉ እዩ እቲ ዘርኢ ፍሉጥ እዩ ሓደ እዩ ኣብ ምንታይ ጥራይ ዝፈላለ ሓደ ኣብ መንገዲ ወዲቑ ሓደ ብከውሒ ወዲቑ ሓደ ኸ ተራባዓይከ ኣብ ልሙዕ مريت وديقو إذا مسبلهم اسكي مسللنا كفتلنا زي انتاي مالتك هذه مسل هذا زي فتحلنا يلمو اتي امن قد زودغه من قد زودغه يعواف سماي مسين سخاب لبهم يوسدو يبلعون ديلو سيطان بو نبو منتي اب قبره يوعلوسي سيطان بو نبو يوسدو اتي اب كوح زودغه دما بسمعيت نغزي دس بلو ممو بو نبو ينقص سور سلا زي بلو نتحت سلا زي كيد اتنا ايشو خدما انتايلو طعم زعلم زيا ناي سغا صبوق بقيليو مس بقله مس عبي فرخ قبر مس جمره كن اتي ايشو اتي صحيا انتاي قبرو حنق ابيلي حزوا فرخ يبصحي مالتي نبرت زعلم زيا نبرتيك كم زتخونه ربحيك نزبل زقارصو نقال املاح فرخ يهب انتي اب هيوتم لوط خيقبر منتي زقدفو سبات يوم اتم رابعي كن لبم كم تلمع مريت اب كند حدا 36 زفري كم يوم نتي زتمهرو قال نتي زتزرء زرئي عقيرهم اب صبق لبي يقمطوا امو فري يفريوي فري يفريو حجتا ارستنا انت كتكونيا تسمع اذن زلاتو يسمع كم ببقى امو دحرز دما يسوس منغست املاح الناس بخن النابسرن فقد ختماتاتن عدتاتن يزور نبره اتم 10 وكلته خا مسؤ نبرو ابون كبرخصات منافستي كاب حمامن زحاويا قلنست نبرا نستاتن كا يتاشو عتغان انتزوص الله مغدلاويت زبلوا مارياب يوحنا سبيت كوزا أزاز بيت هيروس سوسنا بجنزبن زغلغلوم كالوت بزحاتون مسؤنا برا بزح حزب مستأكبه سباتون كفقد كتماتاتنا ومسمصو بمثلا خمزيلو تزاربه زرعي زرؤ زرء وفره كزرء خلو دما قليو ابطقا مقدي ودقه ترقصه عواف سمايون بلعو قاليو خا اب كوح ودقه مسبق ولا دما تقلس لزي نبرو نقصه قاليون اما اخل اشوخ ودقه اتو اشوخ مسو عبيو حانقو
ካልእ ከዓ ኣብ ጽቡቕ ምድሪ ወደቐ በቆለ 100 ዓመት ድማ ፈረ እዚ ምስ በለ ዓዊሉ እትሰምዕ እዝኒ ዘላቶ ይስማዕ በሎም ደቀ መዛሙርቲ ከዓ እዚ ምስሊ እዚ እንታይ ማለት እዩ ኢሎም ሓተትዎ ኢየሱስ ከዓ ከምዚ በሎም ምፍላጥ ምስጢራት መንግስቲ ኣምላኽ ንዓኻትኩም እዩ ተዋሂቡ ዘሎ ንኻልኦት ግና እናረኣዩ ምእንቲ ኸይርእዩ እናሰምዑውን ከየስተውዕሉስ ብምስላ እዛረቦም ኣለኹ ናይቲ ምስላ ትርጉም ከዓ እዚ እዩ እቲ ዘርኢ ቃል ኣምላኽ እዩ እቲ ኣብ ጥቓ መንገዲ ዝወደቐ ምስላ ናይቶም ዝሰምዑ እዩ ሽዑ ምእንቲ ኣሚኖም ከይድሕኑ ኢሉ ሰይጣን መጺኡ ነቲ ቃል ካብ ልቦም ይወስዶ እቲ ኣብ ከውሒ ዝወደቐ ከዓ እቶም ነቲ ቃል ምስ ሰምዕዎ ብሓጎስ ዝቕበልዎ እሞ እዮም እዚኣቶም ግና ንግዚኡ ዳዮም ዝኣምኑ እምበር ሱር ስለ ዘይብሎም ብግዜ ፈተና ዝኽሕዱ እዮም እቲ ካብ እሾኽ ዝወደቐ ኣብ እሾኽ ዝወደቐ እቶም ምስኡ ምስ ሰምዑ መገዶም ከይዶም ብሓልዮትን ሃብትን ጣዕምን ንብረትን ዝሕነቑ እሞ ኣብ ፍረ ዘይበፅሑ እዮም እቲ ኣብ ጽቡቕ ምድሪ ዝወደቐ ድማ ምስላ ናይቶም ነቲ ቃል ሰሚዖም ኣብ ቁኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ እቶም ዝኣትዉ ብርሃን ምእንቲ ክርእዩ ንመብራህቲ ኣብሪሁ ኣብ በሪኽ ዘቐምጦ እምበር በቕሓ ዝኸድኖ ወይ ከዓ ኣብ ትሕቲ ዓራት ዝገብሮ ሓደ እኳ የልቦን ምኽንያቱ ዘይገሃድ ሕቡእ ዘይፍለጥን ናብ ግልፂ ዘይወፅን ስውር ከቶ የልቦን እምበኣር ንዘለዎ ክህብዎ ነቲ ዘይብሉ ግና እታ ዘላቶ እኳ ክትውሰዶ እትመስሎ እኳ ካብኡ ክትውሰድ እያ እሞ ከመይ ጌርኩም ከም እትሰምዑ ተጠንቀቑ ኣዲኡን ኣሕዋቱን ድማ ናብኡ መፁ ብምኽንያት ብዝሒ ህዝቢ ግና ክረኽብዎ ይከኣሉን ኣዴኻን ኣሕዋትካን ክርእዩኻ ደልዮም ኣብ ወፃኢ ደው ኢሎም ኣለዉ ኢሎም ነገርዎ ኢየሱስ ከዓ ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዕዎን ዝገብርዎን እዮም ኢሉ መለሰሎም ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዕዎን ዝገብርዎን እዮም ኢሉ መለሰሎም ክብርና ኣምላኽ ይኹን ስለዚ እትሰምዕ እዝኒ ዘላቶ ይስማዕ ትሕት ኢሉ ከዓ እንታይ ኢልና ከመይ ጌርኩም ከም እትሰምዑ ተጠንቀቑ ኣብ ወንጌል ማርቆስ ድማ እንታይ ይብለና እዩ 12 ብእትሰምዕዎ ነገር ተጠንቀቑ ሕጂ ኣብዚኣ ግን ከመይ እትሰምዕ እዝኒ ዘላቶ እንታይ ማለት እዩ እዞም 4 ምስላ ገይሩ ናይ ሰባት ነጊርና ዘሎ ህይወት ደቂ ሰባት ህይወትና እዩ ኣብ ቅድሚ መን እዮም ዘለዉ ንቅድም ንርአዮ ኣብ ቅድሚ እቲ ዘርኢ ዝዘርእ ኣብ ቅድሚ ክርስቶስ እዮም ዘለዉ ካብ ብዙሕ ቦታታት መፅኦም ኣብ ቅድሚ እዮም ዘለዉ እቲ ዝዝረብ ዘሎ ቃል ንኩሎም ማዕረ እዩ ዝንገሮም ዘሎ እታ ግዜ ማዕረ እያ ተዋሂባቶም እቲ መምህር ንሱ እዩ ሕጂ ኣብ መን ትፍልሊ መፅኡ ዘሎ እቲኦም መንገዲ ዝበሃል ዘሎ ንሰይጣን ተረጊፁ ስለ ዝኾነ ተሰጊዱ መንገዲ እንተሪኢኹሞ ብዝናይ ሕርሻ ቦታ ክትከዱ ከለዎም እታ መንገዲ ሰብ ዝሓልፋት ኮይኑ ትስገድ እሞ እቲ ፍረ ንታሕቲ ኣይከይድን ኣይክደንን እዩ ብኡ ከዓ መፅአን ኣዕዋፍ በልዖ እዩ ተገዲዱ ድዩ ኣይኮነን ብፍቃዱ ባ እታ መሬት ቲኣሲ እታ ልቢ ቲኣስ ኣብ ክንዲ እግዚኣብሔር ንመን ሂብዋ ንኻልእ ሂብዋ ኣብ ክንዲ እግዚኣብሔር ንኻልእ ሂብዋ ኣብ ሓንቲ ማኣዲ እዮም ዘለዉ ነስተውዕለላ እታ ኸውሕኸ ልቢ ዘትረረ ንግዚኡ እኳ ባህ ይብሎ ግን ሱር የብሉን ፈተና ምፅእ ክብል ከሎ ዋ ተገደሰኒ ባዕሎም ፈልጡ እዚኦም ሕጂ ንነብሱ ይጉሕፋ ከም ዘሎ ንነብሱ የጥፋ ከም ዘሎ ኣይርድኦን ይሰብ ብዙሕ ካብ እግዚኣብሔር ምህዳም ካብ እግዚኣብሔር መርሓቅ ካብ ቤት ኣምላኽ መርሓቅ ፈተና መፅኡ ኢልካ እንታይ ማለት እዩ እምዛ ኸውሕያ ደስ ዝብለካ ነይሩ ግን እንታይ ሞ ክንገብር ከምዚ እንዳኾነ እዩ ደስ ተይልካ ነቲ ደስ ዘብለካ ዘርኢ ንዕኡ ጥራይ ሓዝ ንዕኡ ጥራይ ሓዚ ፈተናን ቤተ ክርስቲያንን መኻይዲ እዮም ፈተናን ቤተ ክርስቲያንን
مخايد ديهم أبيت كريستيان جن نبيت كريستيان كان دحني لنا كين مص كدق ما يزيع أبيت كريستيان نبيت كريستيان كان دحني لنا نبيت كريستيان كن قبر الله لنا كين مص أنت هيدا آخر مص لنا ننبسنا آخر دحني لنا يتوم مركب نوح زاتو نمركب نوح كدحني لما يكونون أبعاتهم أنت هيدا ننبسهم كدحنو زي مركب نوح يا أنا نسخ من ندحنا الله أن نسح الله أن نقرب الله أمبر نزي أمو وأنا أمن تاي سريته والله أبكى وحسريته واي سلذي أفدق جيتاس سيول أي حيلو وان يومين زخون خيلا زيك أنت أنا زود قنا نعا أيو دقاني مرعات ناي كريستوس يا مرعات ناي كريستوس يا سلذي باخب لنا سلا مزمور سلا سبكت إلنا خا أين مسا أنت هيدا أنا لو ميك دحني مس من كرهاب كمسألني مس كريستوس كرهاب يلخ مسألني نجزء بهاي لنا عند حر تزانا قعنا له نخير كوينا كم تخوح نخونا لنا مالتي تا إيشوخ مسؤول هاي أبي هوتنا كل حزنا نبي تخرسيان كل أجندة حزنا ينمسا يتصحيح تو إيشوخسي مسؤول عبيون مستقل أملاخ مستن هيوت زخون هيوت كن رخبلو زقباء الناس مسو كهلا أجندة حزنا نمسنا بيت أملاخ اتدليتنا كوا نحن نقصد أملاخ كنسمع كنعبين إذا دلنا تخونه اتوبش تنازل الله أجندة خالق إن تاي قبره حنق قبلي حزين مرد أثنا كوا عميق تخونه جن أفرق كن بتصح يصق منا انتهي كوينو كهلا أجندة نايس جا خون خليو نايس بكالوت ملخت خون خليو نحن ربح خون نايز عالم زيا كم زي أخي تكون إن نقدم كم زي أخي جبر نقبلنا تاين خون حنق قبلنا نحزه نبيت أملاخ نبيت كريستيان كان دحني لنا يكون خن دحني لنا نمسا كلا أجندة حزنا ينمسا لبناد ما نكريستوس نبر نخلوت هيبنا يو دواين بل نستوعل أبيت أملاخ أبكر مجزي أبهر كله يتقرب نبنا أيوب زفتنا أبكر من كوين يزارب نيرو أبكر مجزي أبهر مستمل أخذته كوي مسوم كوي أمونكو أم كوينو كوي بين مسي خاطب هاي الزحاتات سجر من ناخذ الحجي أبيت صلوت مسانا كل عينة ملك حزن تمسي خجر منا يبلون خجر منا يبلون انتهينا خن حلو زلنا أنا أبي الله أنا أين تعاملنا حمدي زله لبين من تجزي الله كل أي أجندة دحيز مسي الله ندحنت إلى ترايد مسأل الله ويس كل علام الله اثنين سلذي التسمع إذن زلاته يسمع انتهي مالتيو تسمع إذن زلاته نوش تخت عقوريا نوش تخت أتويا نبيوت كتب صحيح أبتعت حتى ويتدمع كما يجركم كما تسمعوا تتنقعوا وتنافرز بتصح بتعقستي ما جمع فرخ بتصح انتو خينو كرمتي ماي كان تفكان حالفو أبقى أوعخ بتصح اللو نويح نقر كعقس هاللو كعقس هاللو انت زي تعقس كافريت بتصحني خا سلزي كم كريستيان دما ختعقسو زلك انت فتنا له مكر له نزي فتنات زين تاخذ قبر لك كتعقسو لك سلزي اتي فري ابانا ازمركو سنبر زرائي كله هيبنايو حنت عينت زرئي حدا عينت زرائي نخلنا معرق غيرو هيبنا نمنتاي كنقبرو نخندحنا له منتي أبتي هواري باولوس أبنايز إبراويان كابز تنبت لنا لهم دما نتسناين نبدحنا زمزن زبص حكم النجر تفلت وإخوم يبل هو نفلتو أما أنت قالوا تزجمنا زلوا أما جبارو نتسناين نبدحنا زبص حكم النجر سني تفلت وإخوم بمثل أجرؤون نجروا مالو مدري زاس حرستاي زب بيايلو يتابعوا حق زيه نتابع زورد زنام زستيت مدري نتوم زحر نربحهم زحر سوا
ዝጠቅም ፍሬ እንተሃበቶም ካብ ኣምላኽ በረኸት ትቕበል ነታ ዝናም ዝሰተየት መሬት ብምድሪ ገይሩ ይዛረብ ዘሎ ነቶም ንረብሖም ኢሎም ዝሓርስዋ ሰባት ነቶም ሓረስቶት ዝጠቅም ፍሬ እንተሃበቶም ካብ ኣምላኽ በረኸት ትቕበል ብዛዕባ እዛ ግኡዝ መሬት ዝኾን ይኸውን ዝዛረብ ዘሎ ኣይኮነን እሾኹን ዳንዴርን እንተብቆለት ግና መርገም ኣብ ልዕሊኣ ዘንጠልጠለ ጥቕሚ ዘይብላ ምድሪ እያ መወዳእታኣ ኸዓ ምንዳድ ሓዊ ይኸውን እዛ ምድሪ ሲ ሓረስታይ ክረብሓላ ኢሉ እዩ ዝኹዕታ ዝሓርሳ ዝካናኸና ዝናም ከዓ ትሰቲ ካብ መን ካብ እግዚኣብሔር ንዖም ዝጠቅም እንተሃበቶም እግዚኣብሔር ይሕጐስ ይባርኻ ኸዓ ኢሉ ኣብ ክንድኡ ግን ዳንዴርን እሾኹን እንተብቆለት መርገም ካብ ላዕሊ ዘንጠልጠለ ጥቕሚ ዘይብላ ምድሪ እያ እሞ መወዳእታኣ ምንዳድ ሓዊ ይኸውን ካብዚ ከም ዘይሰውረና እግዚኣብሔር እዚ ንዓይን ንዓኹመን እዩ ካብኣ ጥቕሚ እንተረኸበ እቲ ጥቕሙ ከዓ ንሕና ደቂ ሰባት ነቲ ዝፈጠረና ዕላማ መዋርስቲ ክንከውን ነቲ ንሱ ዘዳለወልና ምድሪ ወረስቲ ክንከውን ዝፈጠረና እዩ እቲ ዕላማ ንዕኡ እንተበቃዕና እግዚኣብሔር ባህ ይብሎ ይባረኸና ከዓ ይሕጐስ እንተፈረና ካብኡ እንተዓለና ግን ኣማራፂ የለን መወዳእታና ጥፍኣት ይኸውን እግዚአብሔር ስለዚ እዩ ድማ እስኻትኩም ግን ነቲ ንድሕነት ዘብፅሓኩም ነገር ትፈልጥዎ ኢኹም ስለዚ ነታ ኣብ ቅድሜኹም ዘላ ነታ ኣብ ቅድሜና ዘላ ተስፋ ንምውራስ ክንቃለስ ክንጋደል ከም ዘለና ናብኡ ተማዕቂብና እቲ ቃሉ ዘይጠልም ማሕልኡ ዘይጠልም ዘይሕሶ ኣምላኽ ምድሪ ተስፋ ከውርሰና ቃልኣት ኢልና እዩ እዚኣ በትዕግስቲ እንተተፀቢናያ ኣብኣ ክንኣቱ ኢና ስለዚ ነዚ ምስማዕ እዚ የድልየና ኣነስ እንታይ ተስፋይ እንታይ ትፅቢተይ ስለዚ ትፅቢተይ እንድሕር ዘይፈሊጠ ብዕላማ ክመላለስ ኣይክእልኒ ኣብ ግብሪ ሃዋርያት ሃዋርያ ጳውሎስ ሃዋርያ ጳውሎስ ክዛረብ እንከሎ ብመርከብ ገይሮም ከም እሱር እንዳጓዓዝዎ ከለዉ ሲ ኣስተውዕለላ እዚኣ ብመርከብ ገይሮም ከም እሱር እንዳጓዓዝዎ ከለውስ ሃዋርያ ጳውሎስ ማዕበል ከም ዝመፅእ ንፋስ ከም ዝመፅእ ተራእይዎ እንታይ ኢልዎም ኣቱም ሰባት ጉዕዞና ኣብዚኣ ትህሉ ኣብዚኣ ከምዚ ኢሉ እውን ንብዙሕ ግዜ ሓለፈ እቲ መዓልቲ ጾም ምስ ሓለፈ ብመርከብ መጓዓዝ ዘፍርህ ስለ ዝኾነ ጳውሎስ ከምዚ ዝስዕብ እናበለ መኸሮም ንመን ነቶም መራሕቲ መርከብ ነቲ ዋና መርከብ ምስኡ ድማ እቲ ሓለቓ ሚእትሎ ማለት እዩ ከም እሱር ገይሩ ዝወስዶ ዘሎ ኣቱም ሰባት ጉዕዞና ንመርከብን ፅዕነትን ጥራይ ዘይኮነስ ንህይወትና ብዙሕ ጥፍኣትን ጉድኣትን ከም ዘስዕብ እንታይ ገብር ርኢ ኣለኹ ኢልዎም ንንብረት ጥራይ ዘይኮነሲ ንህይወትና ብዙሕ ጥፍኣትን ጉድኣትን ከም ዘስዕብ ርኢ ኣለኹ እዚ ራእይ እዚ ናቱ ኣይኮነን ናይ መኒቱ ትርኢት እዚ ናይ እግዚኣብሔር እዩ ነይሩ እቲ ዘገርም ግን እቲ ሓለቓ ሚእቲ ግና ካብቲ ጳውሎስ ዝበሎ ዘረባ ነቲ መራሕ መርከብን ነቲ ዋናኣን ዝያዳ ይኣምን ነበረ ስለዚ ንናይ ቃል ጳውሎስ ዕሽሽ ኢልዎ ማለት እዩ ንመን ይኣምን ስለ ዝነበረ ነቲ መራሕ መርከብን ነቲ ዋናኣን ይኣምን ነይሩ ዝያዳ ንዕኦም ይኣምን ነይሩ ስለዚ ነቲ ናይ ጳውሎስ መልእኽቲ ነቲ ራእይ ገዲፎሞ ጉዕዞ ጀሚሮም ይመስሎም ነበረ ይብል ኣብታ ወደብ ምኽራም ዘይጥዕም ስለ ዝነበረ መብዛሕትኦም ካብኡ ክነቕሉ እንተተኸኣሎም ከዓ ናብ ፍንቄ ክኸርሙ መኸሩ ንሳ እታ ናብ ደቡባዊ ምዕራብን ሰሜናዊ ምዕራብን ኣቢላ እትርኢ ናይ ቀርሴስ ወደብ ነበረት ህዱእ ንፋስ ደቡብ ምስ ነፈሰ ከዓ ከም ሓሳቦም ዝኾነሎም መሲልዎም መልህቕ ኣልዒሎም እቲ ኣንከር ኣልዒሎም ብፀግዒ ጠርሴስ ሓለፉ ሽዑ ከዓ
ብዙሕ ከይደንጎየ ሰሜናዊ ንፋስ ዝበሃል ህቦቡላ ካብታ ደሴት ተላዕለ ነታ መርከብ ከዓ ደፊኡ ምስ ወሰዳ ንሳ ነቲ ንፋስ ክትቃወሞ ስለ ዘይከኣለት ስዲ ትኽድ ሓዲጎማ ምንም ክገብርዋ ኣይክእሉን እዮም እንታይ ገይሮማ ሽዑ ፈንዮማ ከም ሓሳቦም ዝኾነሎም መሲልዎም ኣብ ክንዲ ከም ሓሳቦም ዝኸዱ ግን መሲልን ካብ ዝኸዱ ግን እንታይ ተነጊርዎም ነይሩ እዩ መልእኽቲ ተነጊርዎም ነይሩ እዩ እስከ ሎሚ ቃል ኣምላኽ እናተነገረና እዚ እናተነበበልና ኣብ ክንዲ ነዚ ቃል ኣምላኽ ንኻልኦት እምነት ይሕዲርና ምስ ካልኦት ተወኪልና ኣብ ሰባት ተወኪልና ንኸዶ ዘለና ህይወት ንፈትሽ ኣስክነ ነብስና ንርአይ ኣስክነ ነብስና ልዕሊ እግዚኣብሔር ዝሰርዓናዮም ሰባት ኣብ ህይወትና መሊኦም እዮም መሲልና ይብል ከምዚ ደ መሲልና ንሕና ብኩሉ ህይወትና ብግሊ ንነብሲ ወከፍና ህይወትና ንፈትሻ ብሓበራ ከም ህዝቢ ድማ ሰባት ኢና ምሊኽና እዚ ኩሉ ጥፋኣት ኣብ ሃገርና ናብ ቤተ ክርስቲያንና ዝኸውን ዘሎ ሰባት ኢና ምሊኽና ካብ ንቃል ኣምላኽ ካብ ንፅሑፍ ካብ ነቶም ቃል ወንጌል ዝነገሩ ንመን ኣሚንና ንሰባት ዘግርም እዩ ክሳብ ሎሚ እዚ ኣብ ቤተ ክርስቲያን ሲ ኣብቲ ጉባኤ ናይቲ ሲኖዶስ ዝብልዎ ሪኢኹሞም ተሊኹም ኮሎኔላትን ጀነራላትን ኣትዮም እናነገርዎም እናምሃሩ ከለዉ ሲ መንግስቲ ኢድዋ የእተወን ባዕልና ኢና ብሉ እቲ እዚኦም መናፍቃን እዮም ዝብለና ዝነበረ ኮሎኔል ግን ርእሲኡን ተዋህዶ ኣይኮነን ኣብኡ ኮይኑ ግን መናፍቃን እዮም ይብለና ነይሩ ሓደ ንስኻ ኢኻ ዝብሎ ሲኢኑ እንታይ ስለ ዝኾንና ኢና ሕጂ ኣብነ እንጦንዮስ ዝብልዎ ኣይንሰምዖን ከም ናይ ጳውሎስ እኮ እዩ ኣይፋልኩምን ንሶም ብዘይ ፍርዲ ኣይትእሰር ንዓኻ ክጎድኣካ እዩ ንሰባት ተወኪልና እሶም ዝብልዎ ከመይሉ ንምንታይ ዝብል ሕቶ ይነቕምፃሉን ቃል ኣምላኽ ዝብሎ ግን እንታይ ገደሰና ካብ ንጳውሎስ ዝበሎሲ ነቲ መራሕ መርከብን ዋና መርከብን ዝያዳ ይኣምኖም ነበረ ስለዚ መሲልዎም ድሓር ግን እንታይ ኮይኑ ፋሉል ሰዲዶማ ኣንከሮም ኣልዒሎም ተጓዒዞም ንፋስ ከዓግስዎ ዘይክእሉ ንፋስ መፂዎም ምንም ክንገብሮ ዘይንኽእል መከራ መፂና ሕጂ እንታይ ንግበር ምንም ክንብለሉ ዘይንኽእል ጥፍኣት መፂና ሕጂ እንታይ ንግበር ኣነ ንስኹምን ኢድካ ምልዓል ጥራይ ንልዓል ሕጂ እውን ቱለይት ዝበሃል ኣይኮነ ናብ ቅድሚ ኣምላኽ ደንጉኹም ዝብል ኣምላኽ ኣይኮነን እንታይ ዳ ተመለሱ ንዑ እትሰምዕ እዝኒ ዘላቶ ሎሚ እውን ይስማዕ ሎሚ እውን ይስማዕ ንምሕረት እምበር ንጥፍኣት ቃልና ከይነውስእ ንጠንቀቕ ግደፍዎም መሓርዎም ተፋቐሩ ተዓረቑ እምበር በልዎም ዝብል ካብ ቃልና ከይወፅእ ሕራ ይኩኑ ዝብል ካብ ቃልና ከይወፅእ ንሓሶት ሓሶት ክንብላ ንሓቂ ግን ክንቅበላ ኣብ ህይወትና ክትፈሪ ንዓና ክትዕመና ከምዚ ምባልና ንዕኦም ንገብረሎም ዘለና ኮይኑ ከይስማዓና ኣብዚያ ወፅየ ዝብላ ዘለኹ ኣነ ንህይወተይ እምበር ንዋላ ሓደ ደንጊፀ ይኮንኩን ኣነ ንዓይ ነዛ ንህይወተይ ንቅድሚ ዋላ ቅድሚ ደቀይ ንዓይ እንታይ ዝብለና ቃል ኣምላኽ ንብፀትኩም ከም ነብስኹም ነብስኻ ንቅድም ፍተዋ ትፈትዋ እንተኾንካ ከዓ ምስ እግዚኣብሔር ተተዓርቃ ምስ እግዚኣብሔር ትኸውን ፍረ ትፈሪ ሽዑ ነቶም ካልኦት ድማ ንዑ ከም ዝበለ ህይወት ኣሎ ምስ ጎይታ ትብሉ ክቡራት ህዝቢ እግዚኣብሔር ብትሰምዕዎ ነገር ተጠንቀቑ ከመይ ጌርኩም ከም እትሰምዑ ተጠንቀቑ ዝሰምዕ እዝኒ ዘለዎ ይስማዕ ይብለና ንዓይን ንዓኹም ኣሎሚ እንዳርኣናዮ ንሓሶት ሓስቕ ኢልና እንተሓሊፍና ሓንቲ ዕላል ይዕሊ ለኩም ነይሩ ኸውን ምግንሽ ብኣጌራ ክዓፁ ዶክተር ገብረ የሱስ ኪዳነ ትፈልጥዎ ኢኹም ብዙሓት ቦታት ትፈልጥዎ ትኾን ንነውርሲ ከሎ ጌና ነውሪ ተዘይልካ እያ ዋላ ክትሓልፍ ከለካ እግሪ መንገድኻ እንድሕር ሕማቕ ነገር ኣጋጢምካ ታዛ እንተነዋሐ ብውሽጥኻ ብልብኻ እንታይ ዓገብ በላይ ሽዑ እግዚኣብሔር ከም ዘይመረፅካ እያ ስለ ዝፈልጥ
ኣይተጋጥመካ ናብ ህይወትካ እዩ ምክንያቱ ምርጫ ኣይኮነተን ኢኻ ትብል ዘለኻ ስለዚህ ከምዚ እግዚአብሔር ንዓይን ንዓኹምን ገይርልና ዘሎ ኣብዚ ቅዱስ ቦትኡ በዚ መዓልቲ እዚ ተኣኪብና ጸሎትና ከነዕርግ መስዋዕትና ከነቅርብ ቁርባንና ክንወስድ ኣኽኢልና ዘሎ ከምዚ ዘይረኸቡ ብዙሓት ኣለዉ እግዚአብሔር ከማ ዓይነት ይሃቦም ንሃገርና ንህዝብና ሰላም የውርደልና ሎሚ ሓውን ህውከትን ኩናትን ዘይኮነሲ ማይን መግብን ይዘድልዮም ዘሎ ማይን መግብን ይዘድልዮም ዘሎ عشلاتنا اشتو دقنا خمزمنا مرقم دولنا بيكش بقدامها يزبلنا لو مخيل وقع صبحنا بكينات كوينا من قدم حد من قدي وان ويز بهالالو نمنتاي አይፋልኩም እንግደፉንደን እቶም ኩወስዱልና ኩወርና ዝፍትኑ ትናይት ማል እግዚአብሔር ኮለሙን አሎ አይፋልኩም እንተ ተፈቂርና ኩልና ማእኸለና ንዓለም እንኳ አኽላ እንተ ዳ ተጽሓቲርና ግን ሓደ እኳ ይጥቀመላን ከምዛ ዘላታ እያ ስለዚህ አነ ንስኹምን ንነፍስና ነድሕልና ሕጂ እንታይ ብምግባር ቃል አምላኽ ንስማዕ ንዕኡ ንስማዕ እትሰምዕ እዝነ ዘላቶ ይስማዕ እግዚአብሔር አምላኽ ስለ ቃሉ ተመስገነ ይኹን ሰሚዕና ንምግባር የብቃዓና አዴኻን ኣሕዋትካን እነውለ ምስ በሎምሲ አደይን ኣሕዋተይን መን የሚሉ ንቃል አምላኽ ሰሚዖም ዝገብርዎ አደን ኣሕዋትን ክርስቶስ ክንከውን ሎሚ ንጽዋዕ ኣለና እዝን ለኩም ስምዑ አደይን ኣሕዋተይን ኩኑ እቲ ዝሰምዕዎ ቃል እንታይ ግበሩ ግበርዎ ننصح نقرب ننصح نقرب ندحنتي لنا نبيت أملاخ نمسا كلا أجندة كله نقحفه نعنا مسدحنا نهاجرنا نهزبنا نبيت خرسياننا نكن كونينا نعنا مخان سلز تسألنا إذا كل ما كراز مسألنا زل سبسي أبرؤس تزفرسي أهم تخوننا كبرنا مسجانا نعملها يكون سلام عليكم በስመ አብ ወወልድ ወመንፈስ ቅዱስ ወመንፈስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና بنصح لنا أبزوريا مقدس كان نركبالو لجد يدليا تمكد يوردانوس ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ ፋሲካና በከፋሲካን ወነጎይቶት ልዑል ክርስቶስ ፈጣሪ ምስጋና ይብጻካ ዳና ባዕልኻ ረዳና መንፈስ ቃል ብምምላኽ ባርኽ ጉባኤን ወሃብየ ሕይወትን ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ቅዱስ
ቅዱስ እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያት